ቅድሚ ኩሉ ንእግዚአብሔር ኣምላኽ የመስግኖ ብፀጉየ ብዝደው ኢለ ዘለኹ ስለዚ ክብሪ ንስሙ ይኹን ማለት እዩ ጀሚሩ ዘብፅሐን እግዚአብሔር ክብሪ ንስሙ ይኹን ብኻልኣይ ንማሓዳርቲ ቤተክርስትያን እዚ ከምኡውን ፓስተር ነዚ ጾር ናይ ውልድና ከቢድዎ ነዚ ዓይነት ከምዚ ዓይነት ማዕዲ ምቕራቡ እግዚአብሔር ይባርኮ ማለት እዩ ነቶም ኣብ ላዕሊ ዘለዉ ናይ ሚድያ ሰባት እውን እግዚአብሔር ይባርኮም ኣብ ላዕሊ ዘለኹ ማለት እዩ እዚ ለ ኣብዚ ሳምር እዋን ብዙሕ ናይ ምስ ደቅኻ ክትሕልፎ ትኽእል ግዜ ናሰዋእኹ ብፍላይ ከዓ ብርድኢት ስለዝሓገዘት ንበዓልቲ ቤተይ እዩ እምበር ስለዚ ብኣየ ዝደው ኢለ ዘለኹ ማለት እዩ ዲቴይል ኦሪየንት ስለ ዝኾነት እውን ሪኣ ኣሪማ ብዙሕ ሓሳባ ስለ ዝሃበትኒ ሳባ ጎይታ ይባረኪ ኦኬ እዚ ለ ብዛዕባ ቆልዑት ክንዛረብ እንተኮይና ሰፊሕ ኣርእስቲ እዩ ሕጂ እቲ ሓደ ነገር ከስምረሉ ዝደሊ እንታይ እዩ ብሓደ መዓልቲ ወዲእናዮ ንኸይድ ነገር ኣይኮነን ስለዚ እንታይ ኢና ግን በበይንኻ ኮንካ ካብ ትቕዙምሲ ብሓንሳብ ኮንካ ምቕዛም እውን ሓይሽ ስለዚ ኣብ ቃልዕ ምምፁእ እሞ ብሓባር ናይ ሓባር ሽግር ምዃኑ ማለት እዩ ስለዚ ኣብዚ ዝኾነ ሰብ ዝኾነ ወላዲ ብሉፕሪንት ተዋህበ የለን ቆልዓ ክትወልድ ከለኻሲ ምስኡ ወረቐታ ይወሃበካን እዩ ከምዚ ጌርካ ዕብዮ ዝበሃል ማለት እዩ ስለዚ መብዛሕትና እንታይ እዩ ናፈተንካ ናተጋጋኻ ናወደቅካ ናተስኣኻ ኢና እሞ ሕጂ ከም ናይዚ ዓውዲ እዚ ምሁር ይኹን ዳኣ እምበር ከም ፈላጥ ኩሉ ኤቢሲዲ ኩሉ ዝወዳእኽዎ ጌርኩም ኣይትረኣይዎ ማለት እዩ ከማኹም ሕቶታት ኣለና ኣይውን ስለዚ እቲ ናይ ሓባር ሕቶ ብሓባር ሕቶ ኢልኩም ክትርድእዎ ተስፋ ይገብር ማለት እዩ ሕጂ ናብ መደበይ ከኣቱ እዛ ስእሊ ንሪኣ ዘለና ሓደ ርዲእ ትህበና ትኸውን ምናልባት ብፍላይ ከዓ ኣብዚ ማሕረስ ዘዕበየኩም ብዝያዳ ትፈልጦ ብዛዕባ ኣታኽልቲ ማለት እዩ ፈልሲ ኣሎ እቲ ፈልሲ ይትከል ነቲ ፈልሲ ዘቃንዕ ነገር ከ ኣሎ ንሱ ተዘይጌርካሉ እንታይ ይኸውን ጉንዲ ክኸውን ከሎ ጎቢዩ ክዓቢ ይኽእል እዩ ምስ ጎበየ ሓደ ጉንዲ ከዓ ናብቲ ነበሮ ክትመልሶ ድከኣል እውን ኣይኮነን ማለት እዩ ቆልዓ ብርሑሱ ቆርበት ብርሑሱ ቆልዓ ብንእሱ ብሉ ወለድና ስለዚ ንምንታይ ዘቐሚጥ እየ ዘለኹ ካብ ፈልሲ ጀሚርካ ምትካልን ምክንኻንን ኣዝዩ ኣገዳሲ ምዃኑ ነተኽሊ ድሕን ክንሳዕ ክንዲ ዘገድሶ ኮይኑ ንቆልዓ ደኣ ክሳዕ ክንደይ ማለት እዩ መሪሕ ሓሳብና ኣብ ምሳሌ 22:6 ኮይኑ ንቆልዓ እታ ዝኸደላ ዝግብኦ መንገዲ ላሙዶ እሞ ምስ ኣረገ ካብኣ ኣይከልግስን እዩ ዝብል ቃል ኣምላኽ ኣሎ እዚ ዓብዪ ፕሪንስፕል እዩ ኣስተንቲ እንተቢልና እንታይ እዩ ዝብል ዘሎ በቲ ዝኸደሉ መንገዲ ሲ ኣላምዶ ትሬኒንግ ግበሮ ማለት እዩ ስለዚ ቆልዓ ወላ እግሪ ክተክል ድሕን ኮይኑ እኮ ታተ እግሪ ሃብኒ ሰንበተ ናበልካ ኢኻ ተልምዶ ባዕልኻ እግርኻ ትኽእል ኣይትብሎን ኢኻ ንቆልዓ መዓልታዊ ሲ ትሬኒንግ ክትገብሮ ኣለካ ማለት እዩ ከተላምዶ ኣለካ ዝጋብ እግሪ ዝተክል ማለት እዩ ስለዚ ናና ሓላፍነት ህያብ እዩ እግዚኣብሔር ውልድ ህበካ ካባኻ ኣይኮነን እቲ ውልድ ምስ ተወለደ ግን ናይ ምዕባይ ሓላፍነት ግን ናባኻ እዩ ስለዚ ከመይ ኢልና ንዕብዮም ኣለና ከም ሕቶ ክመፅእ ይኽእል እዩ ሕጂ ሓንቲ ሕቶ ሓቶኩም ኣነ ክምህር ከለኹ እውን ንሓተትኩ እናመለስኩ ስለ ዝኸይድ ምናልባት ሕቶታት ተብዚሐ ይትሓዙለይ ንሓደ ቆልዓስ ንኽዓብሲ እንታይ የድልዮ ኢሉ ተዝሓተኩም ሓደ ሰብ ማለት እዩ ኩለንተናዊ ዕቤት ከርኢ እንታይ የድልዮ ቆልዓ ምናልባት ኣብ ርእስና መጀመርታ ዝመፅእ ምግቢ ከድልዮ እዩ ክዓቢ እቲ ኣካላዊ ምዕባይ ማለት እዩ ንሱ ጥራይ ኣካል ድዩ ንሓደ ቆልዓ ንኽዓብሲ እንታይ የድልዮ እስከ ዝኾነ ቮለንተሪ ዝኾነ ፍቕሪ ድልዮ ካሊእ ኸ ቆልዓ እንታይ የድልዮ ብግቡእ ተኸናኺኑ ይዓብሎ ሓደ ቆልዓ ንኽትብሎ እዚ ተርእዮ መንገዲ ክተርእዮ ኣለካ መግናሕቲ ድልዮ መቕፃዕቲ ድልዮ ውፅእ ከይብል ካብቲ መስመር ማለት እዩ ስለዚ ብዙሕ ነገር እዩ ዘድልዮ ንሓደ ቆልዓ ምዕባይ ማለት እዩ ናብ ቆልዑት ምዕባይ ቅድሚ ምእታወይ ዝመፃናሉ ድሕሪ ባይታ እንታይ እዩ ዘዕበየና ድሕሪ ባይታ ፍሉይ እዩ ምዝ ናይ ዝዓዲ ክናፃፅር ከሎ ማለት እዩ ኣብ ዩኒቨርሲቲ ተምሃራይ መጀመርታ ምስ ኣተቑሲ ሓደ ኤሰይ ማለት እዩ ፀሓፊ ኢሉኒ እቲ መምህር ብሙሉእ እታ ፅሕፍቲ ውያ ትብል ማስ ብውየ ተማሂረ ዓብየ ናይ ሕብረት ማለት እዩ ኣይለ ክፅሕፍሲ ብጣዕሚ ንዓይ ከብደኒ እዩ ማለት ኣይተምሃርክዎን ኣይዓባ ከሎን ማለት እዩ ናይ ሕብረት ኣተዓባብያ ስለ ዝዕበልና ብሙሉእ ውይ ገይረያ ዳሕራይ መፂ እንታይ ኢለኒ እዚ ሲ ዊስ ኢንክሉድ ትገብሮም ኣለኻ ንካልኦት ኣይልካ ፀሓፍ ኢልኒ
ብጣዕሚ ከቢድኒ ምክንያቱ ከምዚ ስሳዕ እዩ ዝመስለካ ብዛዕባ ነብስኻ ምዝራብ ዚ ስሳዕ ኮይኑ ስለ ተሰማዓኒ ከቢዳትኒ ሕጂ እንታይ ክብለኩም ደልየ እቲ ካልቸር ሲ ካልእ ባህሊ ኢና ዘለና ስለዚ ኣብ ዓድና ዘዕበየና ባይታን እዚ ባይታዝን ዝራኸቡን የብሉን ስለዚ እዚ ዝኸብደና ንቆልዑ እቲ ባህሪኦም ክነፅንዖ ብዙሕ ዝኸብደና ነዚ ምክንያት እዚ እሞ ስለዚ ቅድሚ ናብ እቲ ቆልዑት ምእታውና ከም ወለዲ 4 ዓይነት ኣተዓባብያ ቆልዓ ኣሎ ሕጂ እታ ቀዳመይቲ ምልካዊ ኣተዓባብያ ቆልዓ ኩልና ንፈልጣ እያ እዚኣ መብዛሕትና ማለት እዩ ምልካዊ ማለት ኣቦን ኣደን ዝበልዎ ነገር ምግባር እዩ ልክዕ ከምዚ ወታደራዊ ትእዛዝ ግበር ኣይትግበር እያ ካብታ መስመር ተወፂኻ ከዓ መግናሕትን መቕፃዕትን ኣሎ ማለት እዩ ስለዚ እቲ ባህልና ተርኢናዮ ካብ ስድራና ጀሚሩ ወላ መምሃራና ወላ ጎረባቢትና ተርኢናዮም ካብቲ መስመር ውፅእ ተይልካ ቀፃዒ ባህሊ እዩ ናብቲ መስመርካ ይመልሰካ ማለት እዩ ሕጂ እዚ ምልካዊ ሕጊ ትገብር ግበር ኣይትግበር እዩ ኣቦኻን ኣዴኻን ዝበሉኻ ሰጢልካ ትገብር ርእይቶ የብልከን ተኻልየቲ ምሕንቃቕ እዩ ምሕንቃቕ እንታይ እዩ ኪድስ ኣር ኪድስ ዝብል ኣተሓሳስባ ማለት እዩ ቆልዑስ ቆልዑ ኮይኖም ክዓብዩ ኣለዎም ስለዚ ዝኾነ ባውንድሪ ዝኾነ ደረት የለን ዝኾነ ሕጊ ተንብረሎም ኒኻ ከምቲ ቃሕ ዝበሎም ኮይኖም ይዕበዩ ምክንያቱ ቆልዑት እዮም እዚ ተሓሳስባ እዚ ኸዓኒ ምሕንቃቕ ይበሃል ሕንቂካ ተዕብየቱ ቆልዓ ማለት እዩ እቲ ሳልሳይ ምናልባት ዴሞክራሲያዊ ዓይነት ኣምር ዘለዎ ሕጊ ተንብር ኢኻ ደረት ትገብር ኢኻ ኣብቲ ውሽጢ ደረት ግን ነቲ ቆልዓ ሕቶታት ንኽሓትት ምሳኻ እንካን ሃባን ክበሃል ጌጋ ምስ ዝፍፅም እውን ብርድኢት ብዘረባ ኣረዲእኻ ክተቕንዖ ምፍታን ማለት እዩ ስለዚ እዚኦም ዓይነት ፓረንታል ስታይል ዝኽተሉ እንታዮም ናይቶም ቆልዑት ኢንፑት ኣሎ ማለት እዩ ደረት ግን ገብሩ እዮም ትሕጊ ኣሎ ግን ኣብቲ ውሽጢ ሕጊ ጌጋታት ክገብሩ ከለዉ ሓሳቦም ንክገልፁ ዕድል ህብዎም ማለት እዩ ነቶም ቆልዑት እቲ ራብዓይ ሸለልትነት ወይ ሓመዶ ምዕብዮም ማለት እዩ ቆልዓኻ ምዕባይ ዓቢ ሓመዶ ዕብዮ ኢልካ ትወልዶ እምበር ኣይትዕብዮን ወላ ሓንቲ ሮል የብልካን ሕጂ ነዚኣ መወዳእታ እተን ክልተ ቀዳመይትን ኣርባዕትን ዘለዋ እቲ ባህልና ምሄርና ዓብና እዩ ስለዚ መጀመርታ ምልካዊ ዓይነት ክስታይ ዘለና ወይ ኣተሓሕዛ እዩ ዘለና ነገራት ኣቦኻን ኣዴኻን ዝበሉኻ ክትገብር ኣለካ ምእዙዝ ትኾን ኣለካ ናቱ ፅቡቕ ነገር ኣለዎ ናቱ ሕማቕ ነገር ኣለዎ እታ ራብዐይቲ ሸለልትነትካ ሓመዶ ምዕብዮም ኣብ ዓድና ተዋፃእካ ትኾን እያ ንምንታይ ኣተዋፃእካ ቆልዓ ክዓቢ ከሎ ኣብ ዓድና ኣቦኻን ኣዴኻን ዋላ ብስራሕ ተፀሚዶም ድሕን ቢዙ ኮይኖም ዳ ጎረቤቶም እዮም ዝገድፉኻ እቶም ጎረቤት ግን ልክዕ ከም ኣቦኻን ኣዴኻን ገይሮም እዮም ዘዕብዩኻ ማለት እዩ ምክንያቱ እቲ ሕብረተሰብ እንታይ ኣለዎ ክብርታት ኣለዎ መፅሓፍ ቅዱስ ፈሊጡ ይኮነ ኣይኮነን ዘይኮነስ እቲ ባህሉ ንባዕሉ ክብርታት ኣለዎ ጌጋ እንታይ ምዃኑ ፈለጥ እዩ ዓገብ ንበሃል ኣብ ገዛትና ነይሮም ኣበይ ገራጅማ ዝበሃሉ ብጣዕሚ ንፈርሖም ማለት እዩ ካብ ስድራና ንላዕሊ ክሓልፉ ከለዉ እዚ ርእስና ኮራዕ ስለ ዘብሉና ማለት እዩ ጌጋ ክንገብር ከለና ስለዚ ዝኾነ ይኹን ወላ ስድራኻ ይዕብኻ ጎረቤትካ ዕበየካ ጎረቤትካ ተዘይዕብካ መምህርካ ዕበየካ መምህርካ ክቐፅዓካ ሓላፍነት ኣለዎ ወይ ተቐፂዕኻ መፂኻስ መምህር ሃሪምኒ ኢልካዮም መዚስካ ኢኻ ትህረብ መምህር ድሕን ሃሪምኒ ኢልካ ነጊርካስ ስድራኻ ካ መሊሶም ይሃርሙኻ ማለት እዩ ገለ ጌርካ ክትኾን ኣለካ ስለዚ እቲ ሕብረተሰብ ብምሉእ ስለ ዘዕብየካ ጠፊእኻ ክጠፋ ኣይትኽእልና እዚ ዓዲ እዚ ግን ከምኡ ይኮነን ካብ ገዛኻ ውፅእ እንተይሉ ፅቡቕ ዝምህር ውሕድ እዩ ማለት እዩ ስለዚ ቆልዑ ከም ምዕባየ ምዕበዮም ኢልካ ምግዳፎም ማለት ይጥፍኡ ማለት እዩ በዚ ቋንቋ ናይ ዝዓዲ ማለት እዩ ስለዚ እዚ 4 ዓይነት ፓረንታል ስታይል ርኢና ኣለና ንምትሓዝየ ከም ወለዲ እንታይ ዓይነት ስታይል ወይ ከዓ እንታይ ዓይነት ቅዲ ንጥቀም ነናሕና ክስታያት ኣለና ማለት ኣገገዛናስ ነናሕና ዝኾነ ቅዲ ኣለና ድሕርና ንሪኦ እዛ ብሪጅ እንተሪኢኹማ ምናልባት ኣብ ፅቡቅ ዝረኣየኩም ድሕና ኣሎ ኮይኑ ኣዲኣ ብድሕሪኡ ዘላ ክሰግራ ነዛ ድልድይ ዝፍትን ዘሎ ትቆልዓ ግን እተን ክስታይ ተሰይረን እየን ዘለዋ ስለዚ ገመድ ተንጠልጢሉ ክሰግረ ይክእልን እዩ ኣብ መወዳእታ ደኺሙ ናብቲ ማይ ከኣቱ ይኽእል እዩ ማለት እዩ ስለዚ በታ ዝኸደላ መንገዲ ኣላሙዶ ማለት ደረት ክህሉ ኣለዎ ዝረግፆ ባይታ ከዓኒ ጥጡሕ ክኸውን ኣለዎ ማለት እዩ ሕጂ እንታይ እዩ ዝኾነ ቆልዓ ኣብ ሓደ ስትራክቸር እዩ ዝዓቢ ስትራክቸር ክንብል ከለና ሕጂ እቲ ገዛ ዝኾነ ይኹን ገዛ ናቱ ዝኾነ ደረት ኣለዎ ናቱ ዝኾነ ስትራክቸር ኣለዎ ስለዚ ከም ወለዲ እንታይ ኢና ክነቐምጥ ዘለና ኣብ ገዛና ዝድቅስሉ ሰዓት ፍሉጥ ድዩ ዝበልዕሉ ሰዓት ፍሉጥ ድዩ
ኩሉ ነገራት ብመስርዕ እንተጌርናዮም እቶም ቆልዑት ኮንፊዥን ስለዚ የብሎም ብስነ ስርዓት ከዓብዩ ይኽእሉ እዮም ሕጂ ከም ወለዲ እንታይ እዩ እቲ ድልዲ ምስራሕ ናትካ ሓላፍነት እዩ መዓስ ይድቁሱ እንታይ ይበልዑ መዓስ ጽንዑ እዚ ኩሉ ነገር ስትራክቸር የድልዮ ማለት እዩ ስለዚ ኣብቲ ዘውፃኻዮ ደረት እንተ ደኣ አንቀሳቒስካዮም ብስነ ስርዓት ከዓብዩ ፀገም የብሎምን ሓደ መዓልቲ ገለ ትብሎም ሓደ መዓልቲ ካልእ ትብሎም ትኾን ኮንካ ንባዕልኻ ንጹር ዝኾነ ነገራት ተዘይብልካ ግን እንታይ ይኾኑ እቶም ቆልዑት ኮንፊዥን ይኣትዎም ማለት እዩ ስለዚ ድልዲ ክንሰርሕ ከለና ደረት ክህልዎ ኣለዎ ውሕስ ክኸውን ኣለዎ እዚ ምናልባት ምስቲ ናይ ዘፍጥረት ሓሳብ እየ ከተሓዞ ዝፍትን ኣምላኽ ንኣዳም ክፈጥሮ ከሎ ንኣዳምን ሂዋን እንታይ ገይሩ ናጽነት ሂብዎም እዩ ግዙእ ኢልዎም ኣብ ሰማይ ኣብ ትሕቲ መሬት ዘሎ ባሕሪ ዘሎ ግዙእ ኢልዎም ናጽነት እዩ ግን ምስኡ እንታይ ኣቐሚጡሎም ደረት ኣቐሚጡሎም ክሓልፍዎ ዘይብሎም ነገራት ግን ኣሎ ትጽቡቕን ሕማቕ እንተፍልጥ ገረብሲ ደረት እያ ስለዚ ነቆልዓ ኣብቲ ዝፈጠርካዮ ንስኻ ደረት ንኽንቀሳቐስ ብናጽነት ጽቡቕ እዩ ካብ ውፅእ ክብል ከሎ ጥራይ ኢኻ ኮንሲኮንስ ወይ ከዓ ሳዕቤን ከም ዘሎ ክትነግሮ ዘለካ ማለት እዩ ስለዚ እቲ ዓብይ ከቢድ ነገር ናይዚ እንታይ እዩ ኣብ ክልተ ደረጃ ኢና ክንሪኦ ካብ ዕድመ 1 ስጋብ 11 ዘሎ ማለት እዩ እዚ ስጋብ ማእከላይ ትምህርቲ ወይ ከዓ ሚድል ስኩል ዝበፅሑ ዘሎ ዕድመ እዩ ፕሪቴን ኣብ 11 ክበፅሑ ከሎ ፕሪቴን ሆኖ ቲኔጀር ከኣኒ 12 to 18 ማለት እዩ እዚ ክልተ ዕድመ ነንበይኑ ዝኾነ ብድሆታት ኣለዎ ስለዚ መጀመርታ ንሪኦ እንታይ እዩ ካብ ተወልደ ካብ ናፅላ ጀሚሩ ስጋብ 11 ዓመት ዘሎ እንታይ መድረኻት እዩ ዝሓልፍ ሓደ ቆልዓ ስለዚ ዓንቶ የብቲ መእተወ እንታይ ነይረ ንቆልዓ ክዓብስ እንታይ የድልዮ ኢለ ነይረ ካሊእ እውን ተወሳኺ ክህሉ ክእል እንድዩ እዚአን 4 እዚአን ተጠቂሰን ዘለዋ ማለት እዩ መንፈሳዊ ነገር የድልዮ ቆልዓ ስነ ኣእምራዊ ክንብል ከለና ኣብቲ ትርጉም ናይ ትግርኛ ሳይኮሎጂ ማለት እዩ ግን ስምዒት ኣብኡ ኣሎ ኣተሓሳስባ ኣሎ ነፃ ፍቓድ ኣሎ ብዙሕ እዩ ዝሕዝ ማለት እዩ ማሕበራዊ ክንብል ከለና ሶሻል ናቱ ሶሻል ክስታይ ማለት እዩ ሶሻል ኢንተሊጀንስ ኣካላዊ ክንብል ከለና ኻኒ እቲ ባዲ እቲ ዝዓበሎ ኣካላዊ ነገራት ማለት እዩ ስለዚ ሓደ ቆልዓ ብዝወሓደ ማለት እዩ ዝርባዕተ ዝነገር የድልዮ እዚ እንታይ ይሕግዘካ ከምዚ ዓይነት ኣብ እምሮኻ ምህላው ኣበናይ ሸነኽ ጎዲልካ ኣለኻ ክትፈልጥ ትኽእል ኢኻ ንኣብነት ኣካላዊ እንተኢልና ብዝቐለለ ጥዑይ ምግቢ ትምግቦም ዲኻ ባላንስ ዳይት ኣብ ዝዓዲ ብፍላይ ምግቢ ወሳኒ እዩ ንሂወቶም ማለት እዩ ስለዚ ምግቢ እንታይ ዓይነት ምግቢ ኢኻ ትምግቦም ኣካላዊ ምንቅስቃስ ኣለዎም ዲ ግዜ ናይ ምንቅስቃስ ግዜ ኣለዎም ድዩ ድቃስ ግዜ ከመይ ኢኻ ትሕዞ እዚ ኩሉ ነቲ ኣካላዊ ነገር ንጥዕኖም ዝሕሉ ነገር እዩ ማለት እዩ መንፈሳዊ ነገር ናይ ርእሲ ዝኾነ ነገራት ኣለዎ ማለት እዩ እቲ ስነ ኣእምራዊ ወይ ከዓ ስምዒት ተሓሳስቦም ከዓ ናቲ ዝኾነ ነገራት ኣለዎ ማሕበራዊ ከዓ ከመይ ኢሎም ዕርኹ ይገብሩ ከመይ ገይሮም ኣብ ደገ ወፂኦም ክዛረቡ ክእሉ እዚ ኩሉ ዘተሓሓዝ ማለት እዩ እዚ ብርእስኻ ድሕን ሒዝካ ኣበይ ጎዲልካ ኣለኻ ትፈልጥ ትኽእል ኢኻ ኣበይ ልዒልካ ኣለኻ ኣበይ ፅቡቕ ኣለኻ ኣበይ ከዓ ቁሩብ ጎዲልካ ኣለኻ ስለዚ ኣብቲ ድኽመትካ ክትድግፎም ዕድል ህበካ ማለት እዩ ስለዚ ነዚ ክንርኢና ብተኻለ መጠን ቅርምስ ምሳሕ ዘሎ እዋን እቲ ካብ 1 ስጋብ 11 ዓመት ዘሎ ክርኢ ክፍትነ ብድሕሪኡ ካብቲ ናይ ንእስነት ዕድመ ከዓ ክንሪኦ ኢና ድሕሪ ቀትሪ ማለት እዩ ስለዚ በቲ መንፈሳዊ ነገር ንጀምር መንፈሳዊ ነገር ንጅምረሉ ምክንያት ፋውንዴሽን እዩ መሰረት እዩ መሰረት እንተደኣ ዘይጥዕዩ ወላ ሓንቲ ትርጉም የብሉን ኩሉ ነገር ማለት እዩ ስለዚ ኣብዚ መንፈሳዊ ነገር እንታይ እዩ እቲ ክብርታት ቫልዩስ እቲ ፕሪንሲፕል ናይ ህይወት ሞራሊቲ ስፒሪቹዋሊቲ ኩሉ እቲ መሰረት ክርስቶስ ሓቂ ደበለ ኣብዚ ኢና ክንስርቶም ዘለና ማለት እዩ ኣብዚ ዘይተሰረተ ቆልዓ ወላ ሓንቲ ትርጉም የብሉን ከይዱ ከይዱሲ ምጥፉእ ይተርፎን እዩ ማለት እዩ ስለዚ ፐርፐዝ ኦፍ ላይፍ ንባዕሉ ናይ ህይወት ትርጉም ሲ ዜሮም ወላ ኣብቲ ዕድመ ንእስነት ምስ በፅሑስ ከም ሕቶ ክመፆም እዩ ንምንታይ ኢኻ ኣብዚ ዓለም ዘለኻ ንምንታይ ፐርፐዝ ኢኻ ዝብል ሕቶ ሲ ኣሻቓለ ሕቶ ክኸውን እዩ ዳሕራይ ማለት እዩ ስለዚ መንፈሳዊ ነገር ኣዝዩ ኣገዳሲ እዩ እዚ ኣብ ዘዳግም 6:4-7 ኩልና ንፈልጦ ጥቕሲ እዩ ከንብበ ከምዚ ዝብል ቃል ኣምላኽ ነንብብ ወእግዚአብሔር ስማዕ እግዚአብሔር ኣምላኽና ሓደ ወእስራኤል ስማዕ ይቕሬታ እግዚአብሔር ኣምላኽና ሓደ እግዚአብሔር እዩ ንስኻ ድማ ንእግዚአብሔር ኣምላኽካ ብኩሉ ልብኻን ብኩሉ ነፍስኻን ብኩሉ ሓይልኻን ፍተዎ
إذا أنا زكازل قالت قبل بخيخون ندق خمهرم أبيت كخوف مسبل كان أم من قد خيت كل خان أبت مبال كان أم تنسأخان بقو تزارب زي مخرزين فلتينا مالت حجي أبتن قدام وتحمش تشديش تعمد زلوا قلعة كم زي ناي سبنيو عمره يزلوا ذهب كايو زوستد مالتي وي ذهب كاي بزناي قانقانا يزغيزي داونلود تقبر سلازي نمنتاي يز صحف تصحفو بقولعوم كله معلتاو بزعوا غويتا تزاروم توينكا منفساو نغير تزاروم توينكا انت ام كغبرو نابتي ناتوم سابكونشسنس مايند زبلو داونلود غبرو مالتي سلازي وين استخاخا كتمولهم بصبو نغير وي كاني عالمي ابناتا نغير كتمولهم كملو غن غدني مالتي مناتو مرኦም نقول نغير ناي موساد ابزورب ناي مغبار عقم له ثلاثه قانقا ثلاثه قانقا خلو صقم يبلمن ስለዚ እምሮኦም ብጣዕሚ ቀልጢፉ ናይ ምርዳእ ነገር ስለ ዘለዎም በተኻለና መጠን ንሕና ዓቕምና ዘፍቀዶ ነገር ኣብዚ እዋን እዚ ነገር እዚ መሰረት ክነተሕሶም ኣዝዩ ኣገዳሲ እዩ እግረ መንገዲ ሓደ ነገር ክዛረብ ቆልዓ ኣብ ከብዲ ድዩ ከሎ ዝሰምዖ መዝሙር ምስ ተወለደ ናው ዝጽጋዕ ብመጽናዕቲ ተረጋገጾ እዩ ማለት እዩ ምክንያቱ ትናቶም ናይ ምስማዕ ክእለቶም ብጣዕሚ ዓብይ እዩ ስለዚ ዋላ ኣብ ከብዲ ድሮም ከለዉ ሲ ዝሰምዕዎ ነገራት ጽባሕ ንጎም ዝተወልዱ ኣብ ህይወቶም ተዘሪኡ እዩ ዘሎ ማለት እዩ ክሳዕ ክንዲዝ ብመጽማዕቲ ዝረጋገጾ ማለት እዩ ዋላ ኣብ ከብዲ ድዮም ከለዉ ሲ መዝሙር ክትሰምዕ ከለኻ ዲ ቃል ኣምላኽ ከተንብብ ከለኻ ውፅኢት ኣለዎ ዳሕራይ ሓደ ቆልዓ መንፈሳዊ ዕቤት ንኸርኢ ወለዲ እንታይ ሓላፍነት ኣለዎም ኩልና ንፈልጦ ስለ ዝኾንና ብዙሕ ግዜ ኣይትፍእን እያ እዚ ምክንያቱ መንፈሳውነት ብኸመይ ኻ ንቆልዓ ተስርፆ እንታይ ኻ ትምህሮም ኩልና መቸም ገለ ሓሳባት ኣለና ብዛዕባ እዚ ትፅቢት ሓደ ወላዲ ቁኑዕ ክሓስብ ሓደ ቆልዓ ቁኑዕ ክዛረብ ህይወቱ ክርስቲያናዊ ባህሪ ዘንፀባርቕ ኮይኑ ቁኑዕ ህይወትን ዕውት ህይወትን ክመርሕ እዩ መወዳእታ ዝኾነ እውን ወላዲ ዝኾነ ይኹን ወላዲ ማለት እዩ ዓይነቱ ብዘይገድስ ወላዲ ዝኾነ ወላቱ ዝሮገመ ወላዲ ኣብ ዓለም ናይ ውሉዱ ጽቡቕ ነገር ይደሊ እዩ እዚ ከዓ ተፈጥሯዊ ነገር ኣምላኽ ዝሃቦ ነገር እዩ ማለት እዩ ጽቡቕ ነገር ናይ ውሉድካ ኢኻ ትደሊ ብኸመይ ትገብሮ እዩ ዝጽጉሞ እምበር ኩሉ ወላዲ ጽቡቕ ናይ ውሉዱ እዩ ዝደሊ ማለት እዩ ስለዚ እዚ ግን ሲኢሉ ዝመፅእ ነገር ኣይኮነን ሓንቶ ኢልና ነይሩ ራዛ ናይ ኣቦ ሓዛኑ ኣብርሃም ዝገብሮ ኢሳቅ ደጊምዎ ይብለና ነይሩ ሲኢሉ ዝመፅእ ነገር ኣይኮነን ምክንያቱ ትኹስኩሶ ነገር እዩ ተላሙዶ ነገር እዩ ዳ እምበር ባህሪ ንኣብነት ሓደ ቆልዓ ሃያብ ክገብሮ እየ ቨርቹ ማለት እዩ ከም ሃያብ ወይ ከዓ ለጋስ ክገብሮ እየ ድሕኒልካ ባዕሉ ዝመፅእ ነገር ኣይኮነን ዝሰርሖ ነገር እዩ ስለዚ ቀጻሊ ናህና ባህርያት እናረኣዩ ሞዴል ናህናዮም ንሕና ኣብነት ኢና ዝገበርናዮም ዝገብሩ ማለት እዩ ስለዚ ክንፅሊ ተሪኦምና እንታይ እዮም ክገብሩ ክፅሊ እዮም ከነንብብ ተሪኦምና ከንብቡ እዮም ምስ ኣምላኽ ጥቡቕ ዝኾነ ፎሎውሽፕ ተለና እንታይ እዮም ክገብሩ ምስ ዓበዩ ከምኡ ክገብሩ እዮም ትዝበዝሐ ብምዝራብ ብሌክቸር ኣይኮኑን ቆልዑ ዝመሃሩ ብምርኣይ ምርኣይ እዩ ንዕኦም ዝቕድሞም ማለት እዩ ስለዚ ኮፍ ኢልካ ሌክቸር መሃብ ወይ ከዓ ሓሳባት መሃብ ጽቡቕ እንድዩ ትዝበዝሕ ግን ካብ ባህርያትካ ዝወስድዎ ነገር እዮም ዝመሃሩ ማለት እዩ ስለዚ ናይ ኣምላኽ መንገዲ ክንምህሮም እንተኮይና ንሕና ከዓ ከምኡ ክንኸውን ኣለና ካሊእ መራፂ የለን ንሕና ከዓ ብኡ ክንመላለስ ክንኽእል ኣለና ክፅሊ ክርኢና ኣለዎም ክነንብብ መፅሓፍ ቅዱስ ክርኢና ኣለዎም ባህርያትና ከዓኒ ተቐባልነት ዘለዎ ባህሪ ክንገብር ድሕን ኮይና ኣብ ቅድሚኦም እቲ ናህና ባህሪ ክቐድሕዎ እዮም ስለዚ መብዛሕትኡ ግዜ ድሕና ዝተውዒልኩም ሎ ናትካ ባህሪ እዮም ዘንፀባርቑ ዜሮም ቆልዑት ማለት እዩ መንፈሳዊ ዕቤት ከም ሰዓብቲ ክርስቶስ ደቅና ብመንፈስ ዓብየ መንፈሳዊ ፍረ ክፍርዩ ንፅዕር ኣለና ዲና ሕጂ ከም ሕቶ ዝኾነና መንፈሳዊ ፍረ ፈርዮም ሲ ነቲ ደዘገ ዘለዎ ሰብ ኣብነት ኮይኖም ናብ ክርስቶስ ንኽመፁ ካልኦት ሰባት ሲ ደቆም ከምዚ ኢሎም ዕብዮም ብክርስቶስ ዕብዮም ምስ ኣብነት ክንኸውን ጨና ክርስቶስ ክንኸውን ኢና መወዳእታ ብፍሬና ማለት ደቅና ከዓ ፍሬና እዮም ስለዚ እንታይ እዩ ዝዓጠና ተስኢልና እንታይ እዩ እሙረና ዝመልእ ወይ ኣተሓሳስባና ዝመልእ መብዛሕትኡ ግዜ መካይን ክዝውሩ ከለዉ ዝዕዘቦ ብድሕሪት ኣሎ ዝፅሕፍዎ ወደይ ኦነር ስቱደንት እዩ ከምዚ ዶ ከምዚ ዝብል ነገራት ኣሎ ፅቡቕ እዩ ደቅኻ ብትምህርቲ ነፊዖም ሲ ኣብነታዊ ክኾኑ ፅቡቕ ነገር ሕማቕ ነገር ኣይኮነን ግን ነቲ ህይወቶም ሙሉእ ዝሕዝ ባህሪ ተዘይብሎም መወዳእታኦም እንታይ እዩ ክኸውን ማለት እዩ ትምህርቲ ጥራይ ኣኻሊ ኣይኮነን ስለዚ ኣምላኻዊ ባህሪ ክንነድቕ
نابنت وديس أملاخاو بحر سلزن صبار حقوس إيه دينا نبل وي ستريت اي سلو زخونه ستودنت يخا تحبن بو سلز سناي مغبارسي حنتي ولاديس كمزيلا اب كالكولس بحال تمرتسي سيمس يتودا دويلا تا ممهرا ودخي سيمس يو ግን ዝገርመን ናይ ወድኽ ባህሪ ላ ብጣዕሚ ተስፋ ዘይቆርጽ ህርኩት ኒሕ ዘለዎ ጽንዓት ዘለዎ ሪዝለንት ኢላታ ታሲ ኣይ ኣግምት ኣይተኾዋን ኢላ እቲ ባህር ናይ ተቆልዓ ከምኡ ምዃኑ ግን ሕጉስኒ ኢላ ምክንያቱ ዜሮ ዜሮ እዚ ዓይነት ባህር እዚ ሙሉእ ሂወቱ ክመርሖ እዩ ጽባሕ ንጎኻ ታሲ ኣይ ክገብራ ፀገም የብሉ ጽዒሩ ከምፃ እዩ ስለዚ ኣተኩረና ኣበይ እዩ ዘሎ ልክዕዩ ሪፖርት ክመጽእ ከሎ ናይ ደቅና ኩልና ንከታተል ኢና መዓልታዊ ሆምወርኮም ምናልባት ኣብ ገሊኡ እውን ፕሮጀክት ባዕልና ንሰርሓሎም ኢና ኣይከምፁ ማታን መጽኦም ግን እንታይ ዓይነት ባህሪ ኣሎ ምስ መማህርቶም እንታይ ውዒሎም እንታይ ዓይነት ባህሪ ካብኡ ሒዞም መጽኦም ኣሎ ግን ብዙሕ ንሓቶም ዲና ዝሻቕለና ትምህርቲ ጥራይ ድዩ ወይስ ባህሪ እዩ ብዓንተው ስለ ዝኾነ ኩሉ ነገር ማለት እዩ ስለዚ ሕማቕ ባህሪ እውን ሒዞም ተመጽኦም ሓላፍነትና እዩ ፊልተር ክንገብር كنصريو مالتي أبدأ تفعل نجارات حزام بس يوم الله كزاربوخان تخيلهم مو كالتف كا نحن رخيب كايو تصريو لازم تاي حتت جزي حتت مالتي إذا خا ناخد قبر تخين كا جزي خطبه مالك مالت كوفيل كا مسؤوم كزارة رب كتخل على كا سلازي سنة أمراوي ويكاني سمعتاو تحساسبا عبيت انتايو زسي بتحساسب حدا قول عب خيل ديو بسمعيت كعب خيل ديو السايكولوجي ناتو ديفلوب كخون خيل ديو زبل حتى هنا خنملس مالتي اب مثالي 10 حدا انتاي بلنا قلعه كوا عيو قنعن نصهن تخنه بغبر يفلط بل عبي كون نزب زلو قلعه نقلعه سي بغبروسي صبو دي نصه دي زغبر زلو سي تفلط تخليها حما تغيرها حما بحر ينصبار خم زلو تفلطيها قلعه مالتي عبي غدفو ስለዚህ እንታይ ዝብ ዘሎ እቲ ውሽጡ ዘሎ እዩ ዘውፅኦ ቆልዓ ዝተማሃሮ ነገር ዝረኣዮ ነገር እዩ ኣብ ደገ ኸይዱ ዘውፅኦ ማለት ሕጂ ብግብሩ ክትፈልጦ ትኽእል ኢኻ ንሓደ ቆልዓ ምስ ተወልደ ከን ዝገብረን ፍሉጣት እየን ምናልባቶም ቆልዑ ዘለኹም ንኣሽቱ ዘለዉ ተሓቲተዩ እንታይ ኢኻ ትርኢ ቆልዓ ምስ ተወልደ ትንትረኣያ ዓይንኻ ትሪኦ ነገር ስታይ እዩ جوني حوي حق زني قول عاسي معلتا ونابنت مس قول عات حلف الله همو وي اسكي انتاي تري معلتا وانتاي خاطري فيزيبيليتي مالتي قول عاس تاي تري تعينت بحري تعينت كومن نجر هو اوكي بخير تريدو يبقى كده قول اوكي دايبر مغيار ليكا يدقسو دو يدقسو يبلعو يساتيو تايم كالي مالتي يبخيو زيني خا خطري انسخا تمدغ تري نجر معلتا وانتاي زياتنين اب حدا عمت قلعه مستولده او وشت حدا عمت زلو وي امنتي يحدر تراست مالتي وي كا ميستراست يحدر ود حدا عمت جزي كبير كونه خلي نقلي تراست قلعه ميلي يحدر تبل تقليها اوكي صبون حجه نريو فيزيكال ነገር ኢና ንርኢ ንሕና እንታይና ንርኢ ቆልዓ ክበኪ ዳይፐር ክቕየረሉ ክድቅስ ክበልዕ እዚአን ኢና ንርኢ ብድሕሪት ኣብ ርእሱ እንታይ ይኸይዳሎ ግን ብዙሕ ኣፍልጦ የብልናን ሕጂ ንምንታይ እዩ ቆልዓ እምነት ዝሕድር ትራስት ማለት እዩ ነፍሲ ወከፍ ዳይፐር ኣብ ግዜኣ ትቕይራት ኮይንካ ክጠሚ ከሎ ኢሚዲየትሊ ሪኣክሽን ተርኢ ኮይንካ دكاسو ساعات حلوة اللي تخين كا كل نجارات مالت قوتش كبر كله معلتها وتجبره مسؤو ركب أبا خان تاي جبر له أمنت يحدر له أب كبد دي يخلص صبغين يرو كل قربيو تشجر نجارات يقولون حقوس يقوم مالتي مسوات أجن كونفيجني أو حدش علم إذا أتزوله بزح نجارات يو نوع كونفيز جبره حجن تايو إثناتو نيدس دليت مالتيو هذا نجار كبر كله زمال على تخينه أوش أنتي إتيلو already نعلم كأمنا يجمر مالي تراست إذا نجار زي أنت ده عزينة كايو جن تايخو ولا مسعبه سب كأمني خبده
بينهم زعابي قلعت كاب سدرهم كاب ولدهم تفليهم استفعل عليه ጸገማት ማለት እዩ ولا رفيجي زعابيو أبي معبي قلعو زعابيو ብዙሕ እዮም ዝህሰዩ በዚ ጉዳይ እዚ ኣብ ካምቦድያ ከምኡ ዓይነት መራሒ ነይሩ ብዙሓት ቆልዑት ኣኪቡ ፈሊዎም ካብ ስድሮኦም እቶም ቆልዑት ዝኾነ ይኹን ኢሞሽኖም ክገልጹ ይክእሉን እዮም ሰብ ከኣምኑ ይክእሉን እዮም ምስ ዓበዩ ማለት ዝረኣይዎ ባህሪታት ብፍላይ ከዓ ቅድሚ 6 ዓመት ኣዳፕትድ ድሑን ኮይኖም ማለት እዩ ቅድሚቲ ኮይኖም ድሓን እዮም ክመሃርዎ ክእሉ እዮም ቅድሚ 6 ዓመት ዘሎ ግዜ እንተ ደኣ ኣዳፕት ይኮኑ ግን ምስ ዓበዩ እውን ትራስት ወይ እምነት ክሕድሩ ይክእሉን እዮም ስለዚ መጀመርታ እንታይ ኢና ክንገብር ዘለና ቆልዓ እቲ ናቱ ድሌታት ከተማልኣሉ ክትኽእል ኣለካ ኣብ ግዝኡን ማለት እዩ ካሊእ ኣብዚ ውሽጢ 3 ዓመት ስጋብ 5 ዘሎ ዓመት እግሪ ዝተኽልሉ ግዜ ቋንቋ ዝጅምሩሉ ግዜ እዩ ስለዚ ካብ ሓደ ድሩት ዝኾነ ነገር ስፍሕ ዝበለ ኣድማስ ይኣትውሎ ማለት እዩ ቋንቋ ምስ ካልኦት ተዛርቦም እቲ እግሪ ምትካል ከኣኒ እቲ ኣብ ከባቢኦም ዘሎ ነገራት ንኽድስሱ ዕድለ ከፍተሎም ኣሎ ሕጂ እዚ ዕድመ እዚ እንተ ደኣኒ ኣብታ መወዳእታ ኣብታ መእታዊ እንታይ ኢለ ነይረ ኣብ ሓደጋ ከይኣቱ ደረት ክተንብር ናትካ ሓላፍነት እዩ ኣብ ሓዊ ከይኣቱ ካራ ከይሒዙ ኣብ ኤሌክትሪክ ክስታይ ከይገብሩ ናትካ ሓላፍነት እዩ ኣብ ውሕዝ ዝኾነ መፃወቲ ግን ነፃ ክትገድፎም ኣለካ ምክንያቱ ኣብዚ ዕድመ እዚ እንታይ እዮም ዝመሃሩ ተበግሶ ሓደ ነገር ጌርካስ ተበግሶ ወሲድካስ ውፅኢቱ ርኢኻ ምሕጓስ ኢኒሽቲቭ ዝብልዎ ማለት እዩ እንተ ደኣ ኣብዚ ጉዳይ እዚ ብዚ ዕድመ እዚ ትደቕሶም ኮንካ ንነፍሲ ወከፍ ዝወሰድዎ ስጉምቲ ዝፈተኖ እንተ ደኣ ትደቕሶ ኮንካ ከዓኒ እንታይ ይገብሩ ግልቲ ይሕድሩ ማለት እዩ ኣብ ነፍሶም ሲ ነፍሲ ወቀሳ ሒዞም ሕጂ መብዛሕትኡ ግዜ ኢና ንብል ንሕና ከም ባህልና ቆልዑት ናውደቑ ናሰወሩ ናባላሸው እዮም ዝመሃሩ ኣይኮነን ወዲ 3 ዓመት 4 ዓመት እንታይ እዮም ዝገብሩ ገዛ ሓርጭ ምፍሳስ ኩሉ ነገር ሕማቕ ነገር ማለት ንዓኻ ዝሕረቕ ነገር እዮም ዝገብሩ ግን ኣዋዳድቓ ናይታ ጥርሙዝ እውን ድምፃ እንታይ ትገብር ወደቐታ እያ ሕምሻሽ ድያ እንታይ እያ ትኸውን ይመሃሩ ኣለዉ ማለት እዩ ስለዚ ከምኡ ናበሉ ስለ ዝመሃሩ እዚ ብግምት ክንእቱ ኣለና ዘባላሽዎ ዘለዉ ዘይኮንና ክንርኢ ዘለና ብምብልሻዎም እንታይ ይመሃሩ ኣለዉ ካብ ኩሉ ከዓ ተበግሶታት ምውሳድ ማለት እዩ ሕጂ ኣብ ኩሉ ዝገበርካዮ ተበግሶ ግን ዝበሃል ተኮይንካ ትህረም ተኮይንካ ትግናሕ ተኮይንካ ብዛዕባኻ እውን እንታይ እዩ ዝኾነ ሪስኪ ትወስድ ኒኻ ከምዚ ዓይነት ሕብረተሰብ ስለ ዝዕበየና ከዓ እንታይ ኢና መብዛሕትኡ ግዜ ድሕና ኣስተውዒልናሉ ምስ ዓበና እውን ኣብዚ ምስ መፃና እውን እንታይ እዩ ሪስኪ ንወስድ ኢና ሓድሽ ነገር ክንፍትን ብጣዕሚ ኢና ንፈርሕ ምክንያቱ እቲ ዘዕበየና ከምኡ ዓይነት ባህሊ ስለ ዝኾነ ማለት እዩ ስለዚ ሓደ ነገር ጌርካ ክትዕወት ከለኻ ከዓ ምስኡ እንታይ እዩ ዝመፅእ ተስፋ ዝበሃል ነገር ወይ ቨርቹ ይዓቢ ማለት እዩ እዚ ምስቲ ኢሞሽናል ኣታችመንት እንታይ ምርኻብ ኣለዎ ሕጂ ኢሞሽናል ኣታችመንት ብትግርኛ ቃል ስለ ዝሰኣንኩሉ እየ ማለት እዩ ቆልዓ ውልድ ምስ በለ እንታይ እዮም ዝገብሩ መጀመርታ ናበዲኦም ፅዮም እዮም ስኪን ትስኪን ዝሕቑፍዎ ንምንታይ እዮም ከምኡ ዝገብሮ ዝኾነ ዝምልሰለ የሉ እንታይ ቦንድ ያ ፅቡቅ ቦንድ ቃል ጥብቆ ማለት እዩ ቦንድ ክገብር ማዕረ ክንደይ ምጥባቅ ምስኪን ስኪን ምሰዲኡ ክረዓብ ከሎ ዝስምዖ ነገር ኣሎ ካብ ምግቢ ንላዕሊ ኢሞሽናል ኣታችመንት ማለት እዩ ሕጂ እዚ ኣገዳሲ ኢሞሽናል ኣታችመንት ኣብቲ መጀመርታ ዕድመ ካብ ናፅላ ካብ ውሎዱ ጀሚሮም ስምዒቶም ብኸመይና ግብረ መልሲ ንህበሎም ሕቶታቶም ብኸመይና ንምልሶ ስምዒቶም ኣንቢብና ናቶም ግብረ መልሲ ዝኩሉ ነገራት ቦንዲን እዩ ዝፈጥር ማለት እዩ ስለዚ እቲ ናቶም እንታይ በይዝ ወይ ከዓ እቲ መሰረት ውሕስ ስለ ዝኾነ ክንቀሳቀስ ክእሉ ሕጂ ኣብነታት ክበኩም እየ ሓደ ቆልዓ ወሲድካዮ ኣብ መፃወቲ ወይ እንዳ ዘመድ ከይድካ ትበሎ ነቲ ቆልዓ እንተገዲፍካዮ ውሕስ ዝኾነ ኣታችመንት ኣለዎ ምስ ወለዱ እንታይ እዩ ዝገብር ናበዲ ይጥምት ከይዱ ይፃወት ተመሊሱ ከዓ ናበዲ ይምለስ ፀገም የብሉን ስለዚ እንታይ እዩ ፋውንዴሽን ናቱ እቲ መሰረት ኦልሬዲ ስሩት እዩ ምስ ኣዲኡ ዘለዎ ርክብ ምስ ኣቦኡ ዘለዎ ርክብ ውሑስ እዩ ውሑስ ስለ ዝኾነ ክንቀሳቀስ ምስቶም ካልኦት ክፃወት ወላ ሓን ፀገም የብሉን ተመሊሱ ከዓ ምስ ኣዲኡ ይኸይድ ማለት እዩ እቶም ካልኦት ቆልዑ እንታይ ይገብሩ ካልኣይ ኣቮይዳንት ዝብልዎ ማለት እዩ ኣዲኦም ድሮብ ምስ ገበረቶም ኣይርእዋን እዮም ቀባሕ ኢሎም ምስ ካልኦት ቆልዑ ፀዋቱ ይርስዑኻ ማለት እዩ ኣዲኦም መፅያ እንደገና ክትወስዶም እንተኮይና ግዳይ ይገብሩን እዮም ኣታችመንት የብልካን ማለት እዩ ኢሞሽናል ኣታችመንት የብልካን ማለት እዩ
ተመሳሳይ ክፍሊ ኣብ ከምዚ ኣታችመንት ይፀገማሉ ኮንፊውዝ ዝኾነ ማለት እዩ እንታይ እዩ ኣዲኦም ገዲፋቶም ክትኸይድ ካብዛ ሓቑፋ ዘይፍለዩ ኣለዉ ጫጭ ብሉ ማለት ሕጂ ኦልሬዲ እቲ ሰፕሬሽን ኤንዛይቲ ማለት እዩ ሒዝዎም ኣለ ማ ክፍለዩ ይክእሉን እዮም ምክንያቱ ኮንፊደንት ይኮኑን ኣብ ነብሶም ስለዚ እዚ ኣቃሊልካ ዝረአ ዕድመ ይኮነን ነዚኦም ኣብ ውሽጢ ዘን 6 ዓመታት ቆልዓት መሰረታዊ ዝኾነ ነገር ይንደቕ ኢሎም ዝብሉ ማለት እዩ ኣብ መንጎ ሕቶት ኣለኩም ኢትኩም ዊጣብሉ ምንም ሽግር የለን ደው ክብል ኽእል ምድንፋዕ ነፍሰ ተኣማንነት ወይ ከዓ ምጉዳል ነፍሰ ተኣማንነት 6-11 ዓመት ዘሎ ሰልፍ ኮንፊደንስ እዚ ርእሰ ተኣማንነት እዩ ሕቶ ናይ ርእሰ ተኣማንነት እዩ ዝመጽእ እዚ ትምህርቲ ዝጅምሩሉ ግዜ እዩ ትምህርቲ ዝጅምሩሉ ግዜ እዩ 6 ዓመት ኣብዚ እቲ ዝዓበየ ሕቶ እንታይ እዩ ከመይ ጌርካ ኢኻ ኣብ ነብሶም ሰልፍ ስቲም ናቶም ማለት እዩ ነፍሰ ተኣማንነቶም ትተኽሎ ሕጂ ምስቲ ኣታችመንት እንታይ ኣሎ ዓንተ ዝበልና ቆልዑ መጀመርታ ፕሪኬይ ድሮፕ ክትገብሮም ከለኻ ዘርእይዎ ሪኣክሽን ኣሎ ብኽያት ሰፐሬሽን ኤንዛይቲ ዝብልዎ ማለት እዩ ብኽያት ይበኽዩ ክፍለዩ ይደልዩን ሕጂ ቀዳማይ ክፍሊ ከኣትዎ ኣለዉ ኪንደርጋርደን ከኣትዎ ከለዉ ኣዝዩሎ ግን ኣብ ገፊሕ ኣድማስ እዮም ዝኣትዉ ዘለዉ ንመጀመርታ ግዜ ማለት እዩ ሕጂ ኣብ ገዝኦም ኦልሬዲ እቲ መሰረት ተተኺሉ ተኮይኑ ተመሊሶም ገዝኦም ውሑስ ዝኾነ ባይታ ከም ዘለዎም ዝኣምኑ ድሑን ኮይኖም ኣብቲ ትራንዚሽን ምልሓን ሽግር የብሎምን ከይትካ ድሮፕ ትገብሮም ምስ መምሃሮም ምስ ተምሃሮ ፅቡቅ ርክብ ክገብሩ ምልሓንቲ ሽግር የብሎምን ማለት እዩ እንተ ደኣኒ ኣብቲ ናይ ገዝኦም ግን እዝዩ ነገራት ዘይተነደቕ ኮይኑ እንታይ እዮም ዝገብሩ ብጣዕሚ እዮም ዘሸጉርኻ ኣዝለ ክፍሊ ክጅምሮ ከሎ ማለት እዩ ብዙሕ ገልታዕታዕ መፃካ ማለት እዩ ስጋብዝሎም ድዎ ስለዚ ኣዝዩ ኣገዳሲ እዩ ነፍሰ ተኣማንነት ግን ሲኢሉ ዝመፅእ ነገር ኣይኮነን ብኸመይ እዮም ክነጥቅዎ ዝኽእሉ ነፍሰ ተኣማንነት ንኣብነት ቀሊል ነገራት ንኣብነት ክበኩም እየ ስራኻ ሰኣኒ ምእሳር ወይ ከዓ ላቺ ቀላል ትመስል ትኽእል እያ ትቆልዓ ባዕልኻ ክሰልጠካ ኢልካ ዲኻ ትገብራ ቆልዓ ዋላ ናተጋገየ ድዩ ዝምህራ ዓባይ ነገር እያ ንዑ ቀላል ትመስል ግን ኣብ ሂወቱ ባዕሉ ሓኾት ኢሉ እንተተማሂርዋ ላቹ ምእሳር ፈጥሮሉ ስምዒት ኣብ ውሽጡ ኣሎ ኣይዲድ ትብል ስለዚ ሓደ ነገራት እሞላግም ናይ ካምችዮም ክሰልጠና ኢላ ህወ ኢልና ባዕልና ክንገብሮ ንኽእል ኢና ንዓና ዝሰልጠና ማለት እዩ ናተጋገዩ ተተማሂሮም ግን እንታይ እዩ ዝኸውን ብኡ መጠን ከዓ እቲ ነፍሰ ተኣማንነቶም ክብ ናበለ ይመፅእ ማለት እዩ ስለዚ ኣብቲ ቤት ትምህርቲ ከኣትዉ ከለዉ ብዙሕ ኣይሽገሩን እዮም ኦልሬዲ ሲ ነብሶም ኣለልዮም እዮም ዝኣትዉ ዘለዉ ኣብ ነብሶም ኮንፊደንስ ኣለዎም ስለዚ ኣብ እዚ ዕድመ እዚ ባዕሎም ዓራቶም ከንፅፉ ንኣሹ ናይ ገዛ ስራሕ ሓደ ግዜ ኣሎ ክትኽስትር ከለኻ ሲ ክኽስትሩ ደልዩ ምሳኻ ሕጂ ኮሚርካ እየን ፅንፅናዕካ ጓሓፍ ፋሕ ከብሎ ንኽእል እዮም ሕጂ ብዚ ሂወት እዚ ከዓ ርቡፅ ሂወት እንድዩ ባዕልኻ ክትገብሮ ክሰልጠካ ኢልካ ባዕልኻ ትገብሮ እንታይ ካ ትኸልኦም ዘለካ ግን ተበግሶም ምውሳድ ገይሮም ሓደ ነገር ክተዓዊቶም ክርእዩ ከለዉ ክሕጎሱ እቲ ናቶም ነፍሰ ተኣማንነት ከዓ ክብል ንኣሹ ደቀቕቲ ዝመስል ነገራት እዚ ተደማሚሩ እዩ ንዕኦም እቲ ቢልድ ዝገብሮ እቲ ናቶም ነፍሰ ተኣማንነት ማለት እዩ ሕጂ ኣቃሊልና ክንሪኦ የብልናን ዝኾነ ነገር ዝገብርዎ ኣብቲ ከባቢ ዕድል ተሂብካ ናብ ባላሸው ወላ ንኽመሃሩ ክትገድፎም ኣለካ ፅባሕ ንጎ ኣብ ሂወቶም ብዙሕ ነገር ከርብሖም እዩ ማለት እዩ ኢሞሽናል ዴቨሎፕመንት ወይ ከዓ ስምዒታዊ ዕቤት ስምዒት ክንብል ከለና ስምዒት እንታይ ምዃኑ ንፈልጦ ኢና ንሱ እውን ዕቤት የድልዮ እዩ ማለት እዩ ስምዒታዊ ዕቤት ክንብል ከለና ንኣውንታውን ኣሉታውን ስምዒት ዘማል እዩ ክልተ ነገር ኣሎ ፖዚቲቭ ስምዒት ኣሎ ኔጌቲቭ ስምዒት ኣሎ ሕርቃን እንታይ እዩ ኔጌቲቭ ድዩ ፖዚቲቭ ሓጎስከ ስለዚ ስምዒት ክልተ ነገር እዩ ክልተ ነገር ኣለዎ ሓደ ቆልዓ ስምዒቱ ክሳዕ ክንደይ ይቆፃፀር ምስ ማሕበራዊ ዝምድናታቱ ቀጥታ ምትእሳር ኣሎ ንቆልዓት ስምዒት ክቆፃፀር ክትምህሮ ኣድላይ እዩ ዕርክነት ክገብር እንተኮይኑ ቆልዓ ኣብ ደገ ወፂኡ ከዓ ሶሻላይዜሽን ክገብር እንተኮይኑ ስምዒትካ ምቁፃር እንዘይ ምቁፃርን ዝውስኖ መወዳእቱ ማለት እዩ ነዚ ከፅንዑ እንታይ እዮም ገይሮም ንኣብነት 4 ቆልዑት ኣብ ሓደ ገዛ ግደፍዎም እሞ ኩኪ ሃብዎም ኩኪ እንታይ ይበልዎም ኦኬ ድሕን 15 ደቂቃ ተፃዊርካያ ማለት እዩ ክልተ ኩኪ ትበልዕ ኢኻ እንተ ደኣኒ ቅድሚ 15 ዓመት በሊዕኻያ ግን ሓንቲ ጥራይ ኢኻ ትበልዕ በልዎም እንታይ ክገብሩ ትፅበይዎም እዚ መፅናዕቲ ገይሮም እንታይ ረኺቦም እቶም ረዚስት ዝገበርዎ ማለት ን15 ደቂቃ ተፀሚሞም
احنا بولو مالت قبيد يتصاور معناته رؤسهم غنا اي صاورني مال سمعت راي ስለዚ ካልኦት ከዓ ክበልዑ ርእይዎም ኣለዎ እቶም ተፃዊሮም ዝሓለፍዋ ምስ ዓበዩ እንታይ እዮም ኮይኖም እቶም ሳክሰስፉል ማለት እቶም ዕውታት ኣብ ሂወቶም ማለት እዩ እዚ ኢሚዲየት ግራቲፊኬሽን ዝበሃል ማለት እዩ ስምዒትካ ቀልጢፍካ ቁልጭ ቁልጭ ዝብለካ ድሑን ኮይኑ ኣብ ዝኾነ ኣብ ስራሕ ከተድምዕ ኣይትኽእል ኣብ ናብራ ከተድምዕ ኣይትኽእል ኣብ ዝኾነ ነገር ከተማዕነ ስለዚ ስምዒትካ ናይ ምቁፅፃር ዓቕሚ ብጣዕሚ ሓጋዚ እዩ ኣብ ሂወት ግን ብተኻለካ መጠን ብናእሽቱ ነገራትካ ክትምህሮም ኣለካ ነቶም ቆልዑት ሕጂ ብዛዓዲ እንታይ እዮም ዝብልዎም ክዕብይዎም ከለዉ ካውንት 10 ይብልዎም 10 ቁፀሩ ቅድሚ ሪኣክት ምግባሮም ማለት እዩ ቅድሚ ዝኾነ ነገር ሪኣክሽን ምግባሮም ወይ ግብረ መልሲ ምሃቦም እንታይ ይገብሩ ኣብ እምሮኦም 10 ይቆፅሩ እንታይ ይሕግዞም ንሱ ይድንግዩ ነዋ ሕጂ ነቲ ስምዒቶምስ ንኽቋፅሩ ዕድለዎም ኣሎ ማለት ሕጂ ስኢሎም ኣይኮኑን ቆልዑት ፃዓዱ ድሕር ሪኢኹሞም ብዘይ ምግናን እየ ዝብል ዘለኹ ኣነ ብዛ ዓዲ 20 ዓመት ገይረ ኣለኹ ፃዕዳ ክበኣስ ርአ ይፈልጥኒ ወላ ኣብቲ ዝኸፍአ ቦታ ሃለዉ ኣይበኣሱን እዮም ዝገርመኒ ነገር እሱ እዩ ንምንታይ እዮም ተልካዮም ስምዒቶም ናይ ምቁፅፃር ፍሉይ ዝኾነ ዓቕሚ ኣለዎም ንሱ እቲ ብልጮኦም ኢለ ዝርኢ ኣነ ኩሉ ግዜ ምክንያቱ ወላ ሓሪቆም ከለዉ ወላ ሓላፊኻ ኮይኑ ሓሪቆ ከለካ ይርኤካን ይገፁ ምክንያቱ ይነውስ ኦልሬዲ ትሬኒንግ ኮይኑ ይክዓቢ ከሎ ከመይ ገይሩ ስምዒት ይቆፃፀሮ ከመይ ገይሩ ይሓብኦ ንስምዒቶሲ ይፈልጥ እዩ ስለዚ ካብ ንእሽቶኦም ጀሚርና እንታይ ኢና እዚ ተሓሳስባ እዚ ኣብ ርእሶም ክንእተወሎም ካውንት 10 ዋላ ናበልና ቅድሚ ምዝራቦም ክንገብሮም ኣለና ስምዒትካ ክትቆፃፀር ድሕን ፀገም ኣለካ ኮይኑ እንታይ እዩ ኣብ ቤት ትምህርቲ ምስ ከድካ እንታይ ኢኻ ትገብር ኣብዛ ዓድኻ እቲ ሲስተሞም ተሪኢኹሞ ኪንደርጋርደን ምስ ኣተዉ ብጣዕሚ ብሕጊ ሰጥለበጥ ኢልካ ትኸዶ ቦታ ኢዳ እምበር ከም ድሌትካ ትኸደሉ ቦታ ኣይኮነን ስምዒትካ ዘይትቆፃፀር ኮይንካ ኩሉ ሻዕ እንታይ እዩ ክፅሕፉልካ እዮም ናባኻ ክፅውዑካ እዮም ናብ ፕሪንሲፓል ክትኸይድ ኢኻ ተኸኽትብል ኢኻ ማለት እዩ ስለዚ ኣብ ገዛኻ ግን ተምሂርካዮም ትሬኒንግ ተጌርካዮም ምስ ቆልዑት ከመይ ገይሮም ኢንተራክት ትገብሩ ከመይ ገይሮም ሶሻላይዜሽን ይገብሩ እዚ ኩሉ ነገራት ስምዒት ኣገዳሲ እዩ ስምዒት ክንብል ከለና ሕጂ ተፈጥሮ ዲ ስምዒት እውን ዝብል ሕቶ ክመፃና እዩ ገሊኦም ቆልዑት ውዕያት እዮም ገሊኦም ዝሕላት እዮም ገሊኦም ረበሽቲ እዮም ገሊኦም ከዓኒ ሶሻል እዮም ወላ ሓንቲ ሽግር የሸጉሩኻን እዮም ስለዚ ቆልዓ ኣብ ባህሪኡ ብስምዒት ደረጃ ማለት ይፈላለዩ ምክንያቱ እዚ ቴምፐራመንት ዝብልዎ ማለት እዩ ውሽጣዊ ናቶም ተፈጥሮ ይፈላለዩ እዚ ክንክሕዶ የብልናን ማለት እዩ ቆልዓስ ኩሉስ ሓደ ይኮነን ውዑይ ቆልዓ ኣሎ ዝሑል ቆልዓ ኣሎ ትናቱ ተፈጥሮ ባዮሎጂ ማለት እዩ ኮሚሊ ተወሊዱ ቆልዑ ገና ፍጥር ክበሉ ዝተፈላለየ ስምዒት የርእዮም መጀመርታ ዘርእይዎ ብኽያት እዩ ጓል ወይ ወዲ 6 ዓመት ሰሙን ማለት ወዲ 6 ሰሙን ከዓ ማሕበራዊ ክምስታ ወይ ከዓ ሶሻል ስማይል የርእዩ መጀመርታ ግዜ ማለት እዩ ስሕቆም ከለኻስ ክምስብሉ ብድሕሪኡ ኣብ ከባቢ 6 ወርሒ ህንጢነት ወይ ከዓ እዚ ክሪዮሲቲ ማለት እዩ ተኸቲሉ ሰሓቕ ይውለድ ወዲ 6 ወርሒ ቆልዓ ክስሕቕ ይጅምር ማለት እዩ ስለዚ እቲ ስምዒት ምሳኻ ዝውለድ ነገር እዩ ኣሉታዊ ስምዒታት ኣለዉ ሕርቃን ኣብ ውሽጢ 6 ወርሒ ይጅምር ፍራስትሬሽን ማለት እዩ ኣብ ሓደ ክሪብ ድሕን ክሳይ ጌርካዮም ዓፂኻዮም ፍራስትሬሽን ክሳይ ኸውን ክበኹ ይኽእሉ ትባኻኺኦም ንባዕሉ ፍሉይ እዩ ናይ ሕርቃን ብኽያት እዩ ፍርሒ ኣብ ቀዳማይ ዓመት ማለት እዩ ዝዓንተይ ዝረኣናዮ ናብ ትምህርቲ ክኸዶ ከለዉ እዚ ሰፐሬሽን ኤንግዛይቲ ይመፅእ ማለት እዩ ፍርሒ ኣብ ገዝኦም ንመጀመርታ ግዜ እዮም ዝፍለዩ ዘሎ ስለዚ ፍርሒ ይሕድሩ ማለት እዩ ናይ ምንፅንፃር ስምዒት ወይ ከዓ እዚ ቴምፐርታንትሩም ዝብልዎ ማለት እዩ እዚ ኣብ ከባቢ 4 ዓመት ይጅምር ቀፃሊ ኢኻ ትሪኦ ነገር እዩ ማለት እዩ ፀርፀር ናበሉ ኣካሎም እናወስኹ ዝበኺቦ ነገር ማለት እዩ እዚ ቴምፐርታንትሩም ማለት እዩ ዳሕራይ ኣስፊሕና ክንሪኦ ኢና ውሽጣዊ ድርኺት ወይ ከዓ ሞቲቬሽን ከኣነ ካልእ ስምዒት እዩ ስለዚ ሞቲቬሽን ወይ ከዓ ድርኺት ውሽጣዊ ክኸውን ይኽእል እዩ ብግዳም ዝመፅእ ነገር ክኸውን ይኽእል እዩ ንሓደ ነገር ብውሽጥኻ ተደሪኽካ ክትገብሮ ከለኻ ጥዑም እዩ ንኣብነት ሓደ ቆልዓኻ ፒያኖ ምህራን ፈቱ ኸውን ውሽጣዊ ድርኺት ኣለዎ ስለዚ ናቹራሊ ንዑ ፍሎው እዩ ቀሊል እዩ ክገብሮ ማለት እዩ ሕጂ ኣብኡ ጥራይ ኢኻ ክደፍኦ ዘለካ ማለት እዩ ገሊኡ ምትብባዕ ዝመፅእ እዚ ሞቲቬሽን ግን ብደገ እዩ መቆሸሽ ንሃብካ ንግዚኡ ማለት እዩ መቆሸሽ ክሳዕ ዘላ ትገብራ ኢኻ ተዘየላኻ ኣይትገብራን ኢኻ ማለት እዩ ስለዚ
فلالينا خنريو خنخلالنا انت اي زدرخهم بوشتهم تموتيفيت تقبرهم نجرسي انت ايو زي مفلات ازيو حق الداسيو قلعو وشت او درخيتاتهم كعبي سرحو سرح كتنقدو لهم عليكا نا اداب ابطرح قول جن تقوم قدات يبزح مالتي على غزي انت يالله بزعد بفلاي كتنقد كلها حدا نجر مزجبر وتصيت نايتي زسرحو سرح خنقدو زلك امبر نزخونه ነገር ዝገበሮ ድሕንቲ ንእት ኮይንካ እንታይ መጽእ ዝሓለፋ ማለት እዩ ኢንታይትመንት ማለት እዩ ኢንታይትልመንት ዝበሃል ነገር ወይ ሓለፋ ማለት እዩ ሕጂ ይግብኦ ኮይኑ ይስምዖ ኩሉ ማለት እዩ ሕጂ ናኣዳኻ ምስቲ ዝሰርሖ ክትሓሓዝ ኣለዎ ንኣብነት ብጅምሉ ንፍዑ ዝወደይ ተልካዮ ኣበይ ክእትዎ እዚ ማሲ ብባህሪኡ ዲኻ ትንእዶ ዘለኻ በቲ ዝገበሮ ናይ ትምህርቲ ውፅኢት ዲኻ ትንእዶ ዘለኻ ብኸመይ ክፈልጥ ይኽእል ንስኻ ግን ኣብ ሕሳብ ንፍዕ ኢኻ እንተልካዮ ኣብታ ዝገበረ ኣብታ ዝፃዓሪ ዝገበረላ ፅቡቕ ዝውፅኢት ዘምፃላ ክንእዶ ከለኻ ኣብቲ ናቱ ነብሰ ተኣማንነት ውፅኢት ኣለዎ ማለት ስለዚ ክንእዶም ከለኻ በቲ ዝገበርዎ በቲ ዝሰሪሖም ዘፍረይዎ ነገር ዳ እምበር ወድኻ ጓልካ ስለ ዝኾነ ሲልካ ክንእድ የብልካን ሚዛን ክትሕልለካ ማለት እዩ ንኣዳና ከዓኒ ኣይነዋዳድር ክልተ ቆልዑት ዳ መሽሙ ከምዚ እንዲዮም ዳ ወይ ከምዚ ወዲ መሽሙ ከምዚ ኣይልካ ምናኣ ፅቡቕ ነገር ኣይኮነ ማለት እዩ ንትናቶም ስራሕ ኢኻ ክንእዝ ዘለካ እምበር ደዋዳድር የብልካን ምስ ካሊእ ዘዋዳ ምክንያቱ ነፍሲ ወከፍ ቆልዓ ነናቱ ዝኾነ እግዚኣብሔር ዝሃቦ ፀጋ ኣሎ ንዒኻ ክትንእድ ዘለካ ነቲ እግዚኣብሔር ሲ ንነፍሲ ወከፍ ቆልዓ ነናቱ ዝኾነ ተውህቦታት ሂብዎ ኣሎ ነቲ ገሊእ ቆልዓ ኣብ ማት ንፉዕ ክኸውን ይኽእል እዩ ገሊእ ኣብ ሪድን ንፉዕ ክኸውን ይኽእል እዩ ገሊእ ሶሻል ስታዲ ንፉዕ ክኸውን እዩ ገሊእ ኣብ ሳይንስ ንፉዕ ክኸውን ይኽእል እዩ ግድን ንምንታይ ኢኻ ኣብዚኣ ዘይነፍዓኻ ኢልካስ ክስታ ክትገብሮ የብልካን ሕጂ ክተወዳድሮም የብልካን ማለት እዩ እዚ ዝምባሌ ምትሕሓዝ ኣለዎ ዝምባሌታት ሕጂ ካሌጅ ምስ በፅሑ ምስ ዓበዩ ምስ ኣብ ዕድመ ንእስነት ምስ በፅሑ ኮንካን ትጅምሮ ገና ብቆልዑቶም ከለውስ እንታይ ዝምባሌታት ኣለዎም ናበዮም ዝዘዝው ሙሉእ ብሙሉእ ስእሊ ክሂበካ ይኽእል ይኸውን እዩ ግን ቆልዑ ትፈልጦም ኢኻ ኣበይናይ ታለንት ኣለዎም ኣበይናይ ክእለት ኣለዎም ግዜ ዘጥፍኡሉ ግዜ እንታይ እዩ ሕጂ እዚ ብጣዕሚ ዘፀግመና እንታይ እዩ ንሕና ሒዝናዮ ዝመፀና ኣተሓሳስባ ኣሎ ዶክተር ምዃን ካሊእ እንታይ እዩ ኢንጂነሪንግ ሎዌር ተወዲአን ካሊእ የለን ሕጂ ኣብአን ክትእትዎም ኢኻ ማለት እዩ ኣሲ ሕዮ ክትብል መዓልቲ ማለት እዩ ሕጂ ናብ ካሊእ ተቢሉ ፀገም እዩ ዝፈጥረልካ ማለት እዩ ሕጂ ንሱ ስእሊ ድሕሪ ምስኣል ዝፈቱ ኮይኑ ሲ እንታይ ክገብረልካ እዩ እንታይ ገንዘብ ከምፃልካ ይፅባሕ ንጎ ስኢልካ ኢልካ ናብቲ ሓንቲ ተምፅኦ ግን እታ ስእሊ ክሪኤቲቪቲ እያ ፅባሕ ንጎ ኣብ ስራሕ ኣፕላይ ክገብራ ክእል ንሳ ወላ ሳይንስ ዲኣትዩ ወላ ዶክተር ኣትዩ እንኮ ከድልዮ እዩ ክሪኤቲቪቲ ከድልዮ እዩ ማለት እዩ ስለዚ በቲ ናቶም ዝምባሌ ንዕኡ ኣለሊና ቀልጢፍና ኩዕሶ ዲ ምፅዋት ይፃወት እሱ ኸውን እግዚኣብሔር ዝሃቦ ታለንት ሙዚቃ ምህራም ድዩ ሙዚቃ ምህራም ካብ መጀመርታ ድሕን ኣሪእኩም ከምኡ ዓይነት ግዜ ዘጥፍእ ድሕን ኮይኑኡ ንዕኡ ዘደንፍዕ ነገር ትምህርትታት ኣሎ ናኡ ምእታዊ ሕጂ ቆልዑ በቲ ናቶም ታለንት ወይ ከዓ እቲ ዝምባሌ እንተ ደኣኒ እእቲኻዮም ገንዘብካ ይትኸስርን ኢኻ ግዜኻ ይትኸስርን ኢኻ ቁልጡፍ እዩ ንዕኦም ኩሉ ነገር ንኽመሃርዎ ናይ ሙዚቃ እንዶ ዘይብሉ ደይፈቱ ቆልዓ ንዓ ሕጊግ ኢልካ ተመሃር ተልካዮ ሲልካ ገንዘብካ ኢኻ ተጥፋኡ ማለት እዩ ምክንያቱ ግዜ ክወስደሉ እዩ ስለዚ እዚ ተፈጥራዊ ዝኾነ ፀጋ ኣምላኽ ዝሃብዎ ተፈጥራዊ ዝኾነ ፀጋ ኣሎ ነፍሲ ወከፍ ቆልዓ ኣሎ ንዕኡ ቀልጢፍና ኣለሊና ናብኡ ክንደፍኦም ኣብኡ ከዓ ክነድንፍዖ ፅቡቕ እዩ ስለዚ ኣክቲቪቲ ገለምታት ክነእትዎም ከለና ናብቲ ንሶም ዘድምዕሉ ግድን ገይሮሞ ካልኦት ገይሮሞ እንዲዮም ካልኦት ከምዚ ኢሎም የመዝግብዎም ኣለዉ ኣብዝኣትሎ ብዝለኦ ደልካ ሸበድበድ ምባል ዘይኮነስ ተቆልዓኻ እንታይ ይደሊ ኣፅናዓዮ ንኣብነት ደገ ወፂኡ ምስ እንታይ ዝበሃሉ እዞም ሕንጉጉ ባግስ ክፃወት ፍላወር ክቕንጥብ እንድሕን ዝውዕል ኮይኑ እዚ ቆልዓ እዚ ኦልሬዲ ብዛዕባ ሳይንስ ተረዲእዎ ኣሎ ኣብኡ ኣትዩ ኣሎ ማለት እዩ ተንደንስ ኣለዎ ማለት እዩ ከምኡ ምክንያቱ ዝኾነ ቆልዓ ምስ ሕንጉጉ ክፃወት ይውዕልን እዩ ፍሉይ ዝኾነ ክስታይ እዩ ማለት እዩ ስለዚ ትፈልጦም ኢኻ ማለት እየ ነፍሲ ወከፍ ቆልዑት እንታይ ቆልዓ ሒልካ ድሕን ጠሚትካ ምስታይ ገብሩ መዓልታዊ ነገርስ ክትፈልጦም ትኽእል ኢኻ ጥራይ ዓይንትኻ ቀቢሕካ ርኣዮም ነቲ ዝደለይዎ ተንደንሲ ከዓ ሓደጋ ዘየምፅእ ክሳዕ ዝኾነ ሕማቕ ባህሪ ዘወልድ ክሳዕ ዘይኮነ ብፅቡቕ ነገር ተኮይኑ ናብኡ ምምእዛን ናብኡ ምፅጋዕ ከድልየና እዩ ማለት እዩ ስለዚ እታ ስእሊ እንታያ ዋሕድ ፓስተር ብዙሕ ግዜ እንታይ ዝበሃል ከም ዝገበሩ ግበሩና ንበሃል እቶም ቆልዑ ሲ ከረእኻ ትገብሮ ነገር ኣለኒ
كنا فونتي أجن ساسي زعوا حالة مخانة مثلا دلت على والعاسي زعوا حالة سنتي مخانو خير أي وكا زعوا فلاين كمان خير أي سي والحين كبرك لين هكذا أجي exposition زي بدون نجارسي جبر يكبر زرع خايو نجارس كتير جبر كام فايت جبر كام عليه صبح حتى باستر حاتيتو انتاي مجمر تاسي ات اكسبوجر كمصالهم يا مثلا مجمر توا حج حدا غيز انتاي ري مسيكا قلعو اتي وشطاوي تالنت لندو زغابير زهابكا صغاتات اوشط الله حجي نابنت غوالاي ملي كم اكزامبل كتقام مالتي نو very detail oriented يا كابتي دستو على كلها مالتي من البات نايدي اوسيدا مثلني حجي زخون زرايتوس ناي مقدح نحنا يكوننا نحجي اكسبوجر غيرنا انا بكم مالتيو ግን ቀልጢፋስ ናይ مقدح ክሳይነርዋ ናሳ ዝخدنا ሉሲ ነቲ ናይ ናሳ ስእልስ ገዛ መጽያ ኮፍ አቢላቶ ሕጂ ኣብ ገዛና ኣነ ኣይ ስእልኒ ሓርማስ ሰኣል ምስ በለኒ ጎቦ ምስኢለዮ ካብ ሃዲማ ሃፍቲ ስእሊ ማለት እዩ ናይ ቅብኣሲ ወላ ሓንቲ ክስታይ ይብለይን ክእለት ይብለኒ ኣብቲ ገዛ እውን ብዙሕ ብዛዕባ ከምዚታት ኣይንዛረብን ኢና ስለዚ ካብ መጀመርቱ ግን ታዩ ከምዚ ኣብዞርቭ ጌርካ ነገራት ዓዚብካሲ ናይ مقدح ዝምባሌ ريال مالتي حجيت ارت اب راسا خمزولو تردين الله حجي نحنا انتي نقبر زلنا قرب ممصا طرايو تسولهم سئل حجي خريم كله انا كميلو يقلع خصع خندزي رقات زلو نغرات كسئل زبلن نعي زغرمن نغر عين خسئل كلا غلا خسئل كلاسي كفته بلو نو حجي كتمورو ما يتخلنا هازي كمزي اب غزا خوينكاس تريننج تغبرو وي اكسبوز تغبرو ما يكونن غلا نغر ابت امرو لو تالنت له نوعو انتاي خا استوعلكا كن ابتي بوتهم تاتي خايوم نا وسخو خدو نا دنفعو يخدو كاب تمكرو مالتيو كم عينت سلازي زمبالي الله مالتيو زمبالي سالو نفسو كفسبسنا ناتو زخونه زمبالي تاتالو ابت زمباليو خميلي يسرح كميغركا تهفتمو نحنا حلافنت يخون مالتي بايتا متطح من صرصار كبيد نغريو نريو نغريو غو هينوكا psychometric analysis قال مزس كمية خير هون الله زي ما بزناي psychometric قال ملاش تيجبروا بناي psychology statistics كيرمسي زقول عزم بالي همزي وتايب A وتايب B كمية ما هذا مزي حتى هينوك so بعمق فتنا انتايو تي تصعرهم كل جزء انتاي الله انا تي برينسيبل مالتيو نقولعه اتزفوت اورو ترايز فولتو وي كان سب اتزفوت اورو ترايز فولتو ملو غير مالتي اجسا اسا ابرسي كل شيء الله لمنتاي اخو مزبل مسيكا نزخونه نجر ولا ابل دحن وسيتكايا اتزفطرايو وشطان وشاطئان زفلتا قالي انتاينا كستايم بيبنا قال ጫፍጫፋት ንፈልጥ ንኾን ማለት እዩ እቲ ዝፈጠራ ዝመሃዛ ግን እንታይ ገይሩ ከመገሪ ሚሂዝዋ ኩላ ይፈልጣይ ማለት እዩ እዝጋቢር ይሚሂዝና መስተንክርን ድንቅን ጌርካ ፈጢርካ ኒኻሞ ሆማስወ ካይሉ ድንቂ ወዲ ሰብ ሕጂ ከም ዝበልካዮ ይፍቱን እንዲዮም 100 ቢሊዮን ኒውሮንስ አለው ኣብ ርእስና ምሽ እንታይ ካኸትሎም እዚዮ ማለት እዩ ኣብይ ካኸትዎ ማለት እዩ ሕጂ ታዩ ዝኾነ ይኹን ፍልጠት ድሩት እዩ ተዓግሙሲ ድሩት እዩ ስለዚህ እቲ ፍልጠት ንሽተይ ነገር ጠቕመካ ኸውን እዩ ግን ብዛዕባ እንታይ ኢሉ ነይሩ መሲካ ምስ ኣኻ ተሓዛ ቢሄቨሪስት በሃል ስኪነር ዝበሃል ኣሎ ቢሄቨሪስት ምስ መፁሲ ቢሄቨሪስት ማለት ብዛዕባ ባህሪ ሰባት ዘፅንዑ ማለት እዩ ብዛዕባ ኣብ ውሽጢ ርእሲ እንታይ ከይዳሎ ዘገድሰና ኣይኮነን ንዓና ዘገድሰና ብደገ እንታይ ይገብር ሰብ ባህሪኡስ እንታይ እዩ ንሱ እዩ ዘገድሰና ኢሉ ኣብኡ መፅናዕቲ ገይሩ ወዲ ሰብ ስልክዕ ከምዚ ቨንዲን መንሽን ማለት እዩ በቃ እዚ تهابكايو صبو يوص ما تهابكاي ما اوص اليو موداتا وسيدو مال انتي زبلا تحساسب حيزم هذا قلع امصله يلو زخونه يكون قلع اوكي نابت دليو قريصه خوصه خلي ببيهيفيرزم مالتي بتنساتهم بمشالكا نيجاتيف رينفورسمنت بوزيتيف رينفورسمنت ناتطقمسي بتي لو يردي خون دل قلعها بو ير خوصه خلي يلو كسع كندز عينت مجهار كيدو مالتي كنت رياليتي نسو بيهيفيرست مش جمرو بدحريو كاغنيتيف مصيوم مالتيو ناي امرو طراي زصنعو مالتيو سلازي اتي ناي بحر زصنع اخول كم زي كونه
እንታይ ዳኣነ ሓንጎል ከገድሰና ኣሎ ውሽጢ ኸ እንታይ ግበር ኣሎ እዚ ኩሉ ሕጂ ንሪኦ ዘለና ስምዒት ከመይ ኢሉ ዓቢ ኣተሓሳስባ ከመይ ኢሉ ዓቢ ሲ ከገድሰና ኢሎም ካሊእ መፅናዕቲ መፅኦም ማለት ሕጂ እንታይ ይብል ወዲ ሰብ ሲ ብጣዕሚ ዓሚቑ እዩ ወዲ ሰብ ከዓ እግዚኣብሔር ጥራይ ዝፈልጦ ተወሰነ ነገር ማለት ናይ ኩሊት ሓደ ፈልጥ ናይ ጨጎራ ሓደ ፈልጥ ድናትካ ስፔሻሊስት ኣለካ ኣብቲ ርእስኻ ከምኡ እዩ ማለት እዩ ኣብ መወዳእታ ግን ናይዚ ኩሉ ነገር ዝፈልጥ እግዚኣብሔር ጥራይ እዩ ስለዚ ብከምኡ መፅናዕትስ ሓደ ሰብ ዝምባለ ገለ ግምታት ክህልወካ ክእል እዩ ካብኡ ዝለዓለ ግን ወላ ሓንቲ ክትፈልጥ ኣይትኽእልኒ ኢኻ ዝብል ዕጋበት እዩ ዘለና ናብ ምንፅርፃር ንመለስ ሕጂ ምንፅርፃር ንሪኦ ኢና ቆልዓሲ ፀርፀር ብል ኢዱ ሕውስ ምናልባት ምትህራም እውን ክመፅእ ክእል እዩ ምስኡ እዚ ቴምፐሬቸር ዝብሎ ብጣዕሚ ኣሸጋሪ ነገር እዩ ኣብ ከባቢ 3-4 ዓመት እዩ ዝርአ ዝጅምር ብድሕሪ እናቐፀለ ይኸይድ ማለት እዩ ሓደ ነገር ዝሰኣንዎ ወይ ደልይዎ ነገር ምስ ሰኣኑ ዘምፅዎ ባህሪ እዩ ቁልጭ ብሎም ይሓርቁ ወለዲ ከዓኒ ብምህራም ድዩ ብምግሳፅ ድዩ ክንህድኦ ንፍትን ኢና ነዚ ባህሪ እዚ ሕጂ ቴምፐሬቸር ክብል ከለኹ ነዚ ሓንሳብ ተራእዩ ቆልዓ ይበኪ ገለ ይኮንኩም ናይ ብሓቂ ዓው ኢሉ ይበኪ ኢዳውን እጋሩን ነንበይን ዝኾነ ምንቅስቃሳት ዘርእዮ ማለት እዩ ሃንደበት እዩ ዝመፅእ ላይክ ቮልካኖ እዩ ከም ሓደ ቮልካኖ ከም ሓደ እሳተ ጎመራ እዩ ቡም ዝብል ማለት እዩ ድሓን ፀኒሑ ቆልዓ ቡም ክብል ይኽእል እዩ ንስኻ ከመይ ጌርካ ትህድኦ እዩ ሕጂ ትሕቶ ሕጂ መብዛሕትኡ ግዜ እንታይ ኢና ንጥቀም ምህራም መፀና ንሕና ከዓ ምስኦም ንሓርቕ ናብ ምህራም ንኣቱ ወይ ናይ መገንሃ ንኣቱ ሎጂክ ከዓ እዚ ርትዓዊ ኣተሓሳስባ ማለት እዩ ርትዓዊ ኣተሓሳስባ እንታይ እዩ ሎጂክ ማለት ሲ ንስኻ ዓብይ ኢኻ ከመይ ኢልካ ትበኪ ከምዚ ካልኦት ከምዚ ይገብሩ እዮም ሎጂክ ክተረድኦ ትፍትነት ቆልዓ ግን እሙርኡ ኣብ ወዲ 8 ዓመት ንላዕሊ እዩ ሎጂክ ዝርድኦ ሕጂ ንስኻ ንሓደ ወዲ 6 ዓመት ብሎጂክ ወይ ከዓ ብሎጂክ ማለት እዩ ብርትዓዊ ኣተሓሳስባ ክትእምኖ ይትኽእልኒ ኢኻ ምክንያቱ እሱ ኢጎሴንትሪክ እዩ ናተይ ማይ ወይ ናተይ መንገዲ ልክዕ እዩ ዝብል ናይ ካሊእ ፐርስፔክቲቭ ክርኢ ይክእልኒ ናይ ካሊእ ተሓሳስባ ክሰማዕ ይክእልኒ ቆልዓ ወዲ 6 ዓመት ካልኦት እንታይ ሓስቡ ኣለዎ ይገድሶን እዩ ንሱ ዝሓስቦ ዘሎ እዩ ዝገድሶ ንሱ ዝሓስቦ ዘሎ ከዓ መወዳእታ እዩ ስለዚ ሎጂክ ኣይሰርሕን እዩ እንታይ ክንገብራ ንኽእል እንታይ ቆልዓ ሓሪቑ ኣሎ ምሽ ንስኻ ትፃወራ ኣለካ ንስኻ ንስኹ ትሓርቕ ይብልካ ምክንያቱ ሕርቃን ይሕርቐካ እዩ ብኸያ ተብኬካ እዩ ሰሓቕ የስሕቐካ እዩ ናይ ሰብ ማለት እዩ ፅልዋ ኣለዎ ስለዚ ክሓርቕ ከሎ ቆልዓ ንስኻ ክትሓርቕ ባህርያዊ ነገር እንድዩ ግን እንታይ ካ ትገብር ዘለካ ብትኻለካ መጠን ክሰጋብ ዝሕልቲ ቆልዓ ንበይኑ ክትፈልዮ ኣለካ ንስኻ ተጋጊኻ መታን ኣብዘይ ክሳይካ ከይትኣቱ ማለት እዩ ስለዚ እንታይ ትገብሮ ኣብ ሩሙ በይኑ በኺ ይወድእ ዘፍ ይበለሉ ማለት እዩ ዘፍ ምስ በለሉ ማለት ንሓደ 2 ደቂቕ 3 ደቂቕ ክወስደሉ ክእል እዩ ብቲ ገዛ ኸይዱ ይብከ ወላ ሓንቲ ኣይመውትን እዩ ብኸያ ዝቆትሎ ሰብ የለን በኺዩ ክገድፎ እዩ ምስ መፀ ሽዑኡ ኣትሊስት ብተኻለካ መጠን ኣብ ምርድዳእ እንታይ ከም ዝኾነ ጌጋ ምዃኑ ኣብቲ ውዕድ ኢሞሽን ከሎ ግን ምስ ቆልዓ ኣባእሲኻ ክትኣቱ እምበር ኣይክሰምዓካን እዩ ማለት ስለዚ ታት ክብራ እንታይ እያ ተልግሰሉ ንስኻ ንሱ የልግሰልካ ይዝሕል ምስ ዝሓለ ሽዑ ቀሲልካ ክተረድኦ ትፍትን ማለት እዩ መብዛሕትኡ ግዜ ቆልዑት ከም ዝዘርእይዎ ኣብ በይኖም ከለዉ ይኮንን ንኣብነት ኣብ ሞል ኣለኻ ወይ ኣብ ሾፒን ኣለኻ ሓደ ነገር ይሓቱኻ ንስኻ ተኣብዮም ሕጂ ከምዚ ባህር ተለዎም ደይኖው ኣብቲ ክሳይ ከም ዘለካ ኣብ ናይ ህዝቢ ቦታ ስለ ዘለካ ተበኺዩ እድን እዩ ነቲ ቆልዓ በታ ናቱ ድሌት ክትከይድ ማለት እዩ ስለዚ ኮይኑ መሕፈሪ ክገብረካ እዩ ኣብቲ ሞል ማለት እዩ ስለዚ ጥቀሙሉ ማለት እዩ ነቲ ናቶም ድሌት ማለት ስለዚ ኣብ ብሕቶም ከሎ ብዙሕ ግዜ የርእይዎን እዮም ኣብ ሰብ ምስ ተኣከበ እዮም ዘርእይዎ እዚ ከምዚ ዓይነት ባህሪ ብተኻለካ መጠን ኣብቲ ፓብሊክ ኤርያ ከለካ ወስከይ ትብል ኢትካ ክትንቀቕ ኣለካ እዛ ዓዲ ማለት እዩ ተኻለ መቀጥ ፀዊርካያ ውሒጥካያ ትመፅእ ገዛ ኣብ ገዛ ምስ መፅእኻ ምርዳእ ሓይሽ ምክንያቱ ኣብቲ ፓብሊክ ብዙሕ ሰብ ዝርእካ በዚ እዋን እዚ ከዓኒ ካሜራ ኣሎ ቴሌፎን ኣሎ ኣብ ዩቱብን ኣብ ስታይን ክእትውካ ክእሉ እዮም ማለት እዩ ስለዚ ምጥንቃቕ ፅቡቅ እዩ መቕፃዕቲ እዚኣ ዝኸበረትኒ ጉዳያ ብዛዕባ መቕፃዕቲ ክዛረብ መቕፃዕቲ ፓኒሽመንት ኣብ ክንዓቢ ከለናስ ከይተቐፅዐ ዝዓበ ቆልዓ ድሕና ኣሎ ኢዱስ ይጠብለለይ ከይተቐፅዐ ሻበጥ ማለት እዩ መቕፃዕ ክብል ከለኹ ሻበጥ ክኾን ይኽእል ሸበጥ ክኾን ይኽእል ቁልፊ ክኾን ይኽእል እዩ በብዓይነቱ ማለት እዩ ቀዳማይ ዓመት ከለኹ ተምሃራይ ማለት እዩ ቀዳማይ ክፍሊ ዝሃረመትን መምህር ስጋ ሕጂ ርስዑኒ ማለት ኣብቲ ሰደቃ ናይ ቤት ትምህርቲ ኮፍ ኣቢላ
أنصفة هريماتني أيرسو عندها غير يفلتني جن كرسعي كلني سلازي مقطعات عنا قبول يمالتي حبرتسكم اللي عبنا بس مبالسي هم رينا نعابنا كم ينا خنقبر جدا مالتي داونا يزقدمنا عن ملحسنا مالتي مقطعاتي أما صحف قدسون مقطعاتي نابنا نجهو أنجيز يقطعون قول عاسي مثلا لي عسى 3 سنة 4 نقولعوا أي فوتوني ويا فقروني زبل الله أب إفيسون شديش 4 أنت أتبلتا تقصد تذكروهم أتبل والعسي حلونا أم كعربون تاي don't provoke them أتحرقوهم سيد حين قطع خيام كحرقوا قدن يوم مالتي أنت إلو هاري باولس حلونا أم كعرب don't provoke them ميلو أبرومي عسر 3 حدن قلتن نتزلوا منقستي تجوزي أتبل السيستم مالتي حجز عادي ناس زخونة أنت له حق له بزع بازي قول عابيز مقبار مهرام زي عبع الشيء قريز توكا مالتي سلازم تايو بالانس زخونة الرأي خلونا له قلعة بديلود هاريم كايو تقصي خايو زخونة سمبرات ريعت له ممهرو وممهرو تايو أبش قرأتي هلا مال موصي بالكان ما صعبين صعبيو ما كم جبن سلازر أبز عد مال سلازي بتخالة كمتن يتكا تحلو لك أبزي قداي زي مالتي ناتو زم عادي بتعمي مستير الزوستو بحق درجة حونا جونا اللوم دال باز جاران سفلتخون جن أزيو كبيد مخاني يتوصيتو حساب ودخان قال كان كوستون من يخول يا مالتي كم قال عبيس تقبل زل حاجة موسيدهم دك حاون كحد جو خاول يا مبزادي ساعة كندو زخي النجاري مالس لازم تنكا صبوي كالي تحق مفلات صبويو تعدن تاي وحقتاتهم مفلات صبويو تنكا نقبر لنا جن سلازي خم ولدي مسرتها أمرات مسح قدس مركوس جرنا حقتات زقمت الله هجر كحتى حسنا مالتي كملنا قلعنا قطعنا أنا عبي فلوت إبى بزجابير كدلنا أي مالتي زت إبى بزد لي كان جريم سلازي شابط رايدي جن مقصعدي شابط رايدو خون مقصعدي زبل حتو أبرأسنا كله قدني مالتي صعبينات ناي أبونا الدنسي كما يحدث خونو كم زلهم أبتك أزعسي قل أبون تدأجن هو ويأديو جن حتى نببو أقوي نبدي أقوي مو إذا قرب تتنكفو عباي حتى حفتنا مسرت قويتها باركي أب كل نجارك حرقت قونا لك أب كل نجارك أما وضعت رأيونا يكون مالتي أب كل نجارك يتسامع مع تقولين كوش أتخانك خد زارة ربول تغليها جن أبقر مقولعود أنت دعني كلتا مخان كافليتهم بتعمي نكسام قلوا بابلهم نعاء أبروحهم نخو علوة جزي وستلمني أنت إلى نيرة قلعتهم ما يندوم تاي سبونجي لهم قلتيفهم نايم ردان السيجنالات كبخا نايم رأين اللهم سلزي كلتيها فتواصل آية حد تخون لك أبزي أبقول عم عباي حد تخون لك أبقر ميوم تريو نجارات كله حد تخون لك سلزي أنت دعني أنا قطعي يوم كيدوم نابد يوم كالي زريو خينهم ورجعت ما قيلوا مخالو مالتي حجز انتهى يمزلوا divide and rule مالتي لزيد عند divide يرو مخا which is نصوميم رول كوجو خان نصوميم كوجو خامرس خاخت جوزو ما يتخلني خمالس لازم تخالك مثلا كل نجاراتك أبتقر مع قول عتريوم حدا مخانك خلتها حدا مخانك يفتنون مالتي يكون يفتن يوم جن نسخة حدا بمخانك من قد تعصوا مالك بجزام ساعة خابينا خاجن زي أزجبر كاس قبلتني زي أزجبر كاس قبلتي كونتم بز مخنيات الكا كترر على كمالتي إذا قليل ديو أيكون حدا على جزء إيموشنال كنا رياكت نجبرنا نجاجينا قليل نجر مالتي أيكون كون تقال كاجن أب حدا كتمت علىك لذا أبكر مقولعت لمرأي فللي تلك كاجن جزء خاصيها قلت خات الزرارب تجبرت نجرسي يجايا كم جاز جبر كيا مخنياسي زي آيات وصي تلك ترر على كذا قط علي مع التاو تجبرو نجر كهونا له مالتي سلذي مقطعات أنت كنت عايز أمس أوكي ولد من فلان جرح له خلله عدسات protection ين بمزح زريعات يو هي أبوه كان discipline كتحز كتشوف تجاور تنا عدسات جن بتعمي ين كسر جبرة أجي نزيس confrontation اللي تكون هذا جزء تنقل أخوان نزير الدو ما تدوم
نزياس كم يجريها ده دخل ما نزياس تبغى غير كانت تسترس تزورها እዚኣ ዓባይ ሕቶ እንድያ ማሲት ዝምባሌታትና ከም ቦታት ከም ኣዴታትን እቲ ምሻሎ ተፈጥራዊ ዝምባሌታት ኩለና ኣይኮነን ንኩለና ብሓደ ጀንቢል ክትእትወን ቀፅዓቲ ኣዴታት ኣለዋ ኩለና ብሓደ ክትእትወን ከቢድ ግን ብሓፈሽ ክንሪኦ ከለና ኣደ ርህርህርቲ እያ ስለዚ ኣይትጭክንን እያ ማለት እዩ ስለዚ ይጭክን ስለዚ እቲ ኣቦ ዝገበሮ መቕፃዕቲ ከይትቕበሎ ትኽእል እያ ብኡ መጠን ከኣኒ ናብ ኣዲኦም ክዘዝኡ ክእሉ እዮም እቶም ቆልዑት ማለት እዩ ምክንያቱ እሳት ትሕንቆቖም ኮይናስ ናብኣዮም ክጎዩ ማለት እዩ ስለዚ ብቐሊልሲ ክመቕሉኻ ይኽእሉ እዮም እታ ዘላ ግን እንታይ ዝብል ተቕስሎ ንቤትሲ ሃነስቲ ተበዝሕዋ ስታይ ትኸውን ትፈርስ ምሽ ትህነፃ ይትኽእልኒ እያ ኣቦን ኣደን ሓደ ሓሳብ ኮይኖም ድሕን ደይሃነፅኦ ቆልዓ ክህነፃ ኣይክእልን እዩ ስንታይ ካ ክትሪኦ ዘለካ እቲ ግዝያዊ ነገራት ዘይኮንካ ክትርኢ ዘለካ ኣብቲ ሂወቶም ፅባሕ ንጎ ምስ ዓበዩ ሓደ ከይኮንካ ብምዕባይካ ዘምፅኦ ብዙሕ ገልታዕታዕ ከም ዘሎ ርኢኻ ብመንፅርቲ ንስኻ እኮ ሸለል ከይትብሎ ነገራት ከምዚ ኣቦን ኣደን ነንበይኖም እንተኮይኖም እታ ኣደ ርህርቲ ስለ ዝኾነ ተሕንቆቖም እንተኮይና ሲ እንታይ እዩ ክርዳእ ዘሎ እታ ኣደ ትትገብሮ ዘላ ሕጂ ዋጋኻ ክፍላ እዩ ኣብ ነዊሕ ግዜ ምስ ዓበዩ ምስ ገቦ እዚ ሲ ዋጋ ትኸፍለሉ ኢኻ ማለት እዩ ሕጂ ኣብ መንጎ ኣደ ምዃንን ኣብ መንጎ ሓደ ሓደ ግዜ ፍሬንድ ምዃን ፍልል ኣለዎ ፓረንት ማለት ኣደ ኣደያ ፓረንት ኢዝ ዲፈረንት ኣደ ምዃን ምርጫ እውን የብልካን ተፈጥሮ እዩ ንስኡ ዝመፅእ ነገር ኣሎ ፓረንት ምዃን ግን ሓላፍነት እዩ ስለዚ እዚ ኸመን ፈሊኻ ምርኣይ ከድሊ እዩ ማለት እዩ ስለዚ ሓደ ሓደ ግዜ ጭክን ምባል ከድልየካ እዩ ምክንያቱ ውዒሉ ሓዲሮ መወዳእታ እንታይ እዩ ከምዛ ብታ ጠቕሲ ዝኣተን ዓንቶይ ዝረኣናያ ማለት እዩ ብንግሆ ዘይቀፅዖ ንውሉዳዱስ እንታይ ይኸውን ኢሉ ዘየፍቅሮ ኢሉ ስለዚ ሲ እንታይ ኣይና ክብለካ ትደሊ ብተኻለና መጠን ኣቦን ኣደን ኣብ ሓደ መስመር ሓደ ተሓሳስባ ኣለዎም ማለት ኣይኮንኩን ተፈላለየ ተሓሳስባ ክህልወካ ባህርያዊ ግን ኣብ ንውልድካ ዘለዉ ነገራት ኣብ ሓደ ተሓሳስባ ንክትመፅኢኻ ክትፅዕር ዘለካ ስለዚ ብተኻለካ መጠን እቶም ደቅኻ ኖትስ ዝገብርዎ ፍልሊ ክተርኢ የብልካን እንተለካ ከዓ ኣብ ገዛኻ ዓፂኻ በይንኻ ክዘራረበሉ ኣለካ ስለዚ ንኣብነት ኣነ ዝዓበኹሉ ተዓባብያ ፍሉይ እዩ በዓልቲ ቤተይ ዝዓበየትሉ ኣተዓባብያ ፍሉይ እዩ ስለዚ ኣነ ናተይ ተሓሳስባ ሒዘ መፅየ ዘለኹ በዓልቲ ቤተይ ከዓ ናታ ተሓሳስባ ሒዛ መፅያ ዘላ ስለዚ ክላሽ ክህሉ ግድን እዩ ዝተፈላለየ ረኣያ ክህልወካ ግድን እዩ ግን ተኻለ መቃመጥንስ ውልድካስ ኣይትእትዎም ኣብኡ ምክንያቱ እሳቶም ኢኖሰንት እዮም ሓንቲ ዝፈልጦ ነገራት የብሎም ተኻለካ መጠን ብድሕሪ ባይታ ክሳብ ፀሊኻ ብሓደ መስመር ክትመፅእ ክትፍትን ኣለካ ብዓቕመ ዝፍትን ዘለኹ ማለት እዩ ኢስ ቻሌንጅን ኢስ ኖት ኢዚ ቅድሚ ናብ ክስታይ ምኻድና ሳዕቤን ኣለዎ መቕፃዕቲ ሻቦጥ ኢና ንብል ዘለና ሻቦጥሲ ሳዕቤን ኣለዎ ስምብራት ምውፃእ ኣካላዊ መጉዳእቲ ዘይኮነ ጥራይ ንሱ ሓደ ነገር እንድዩ ኣብ እምሮኦም ግን ዝፈጥሮ ስምብራታት ኣሎ ቁስሉ ኣሎ ሕጂ ሓደ ቆልዓ ክትቆፅዖ ከለኻ ንምንታይ ኢኻ ትቆፅዖ ዘለኻ ሰዓት ክገብር ክመሃር ሕጂ ክመሃር እንተኮይኑ ነታ ዝገበራ ጌጋ ንኸይደግማ ኢኻ ትቆፅዖ ዘለኻ መብዛሕቲ ግዜ ክንቆፅዖ ከለና ሓሪቕና ኢና ግብሪ መልስናህና እዩ እምበር ክንምሃሮ ኢልና ኣይኮንና ንቐፅዕ ንቆፅዖ ከለና ሲ ሓሪቕና ስለ ዘለና እንታይ ትናትካ ሕርቃን ክወፃልካ ኢኻ ትቆፅዖም እምበር ክመሃሩ ምክንያቱ እታ ዝገበርዋ ጌጋ ኤክስፕሌን ጌርካ ነጌርካዮም ኣይኮንካን ትቆፅዖም ሓደ ሓደ ግዜ እንታይ ሃፕን ሆን ኣብ ደገ ኣብ ሞል ገለ ይባላሹ ወይ ይርብሹ እሞ ገዛ መስኮትኩ ከሪአካ እየ ትብሎ ሕጂ 4 ሰዓት ሓሊፉ ኣሎ መሳሕ ተበሊዑ ረሲዕዎ ኣሎ ተቆልዓኩ ረሲዕዎ ማሲ እምሮኦም እቲ ክሳብ ኣቴንሽን ስፓናቶም ሓፂር እዩ ረሲዕዎ ኣብ ካሊእ እምሮ እዩ ዘሎ ገዛ ምስ መፀ ሽዑ ንስኻ ግን ሒዝካያ ኣለኻ ኣብዚኣ ሕጂ ኣብ ገዛ ምስኣቶም ናብ ኩርማጅ ትጎይ ማለት እዩ ተቆልዓሲ ኣበይ ክብላ ሕጂ ኣበይ ናይ ጌጋ ገይሩ ንምንታይ እዩ ዝህረም ዘሎ ክፈልጥ ሕጂ ንምንታይ ክትቐፅዕን ዘለኹ ወይ ክትቐፅዓን ኣለኻ እዩ ክብለካ ማለት እዩ ምክንያቱ ይርድኦን እዩ ሕጂ እንታይ መቕፃዕቲ መብዛሕትኡ ግዜ እንታይ ክኸውን ዘለዎ ነቲ ባህሪ ንግዚኡ እዩ ደው ዘብሎ እምበር ስለዘይምህሮም ዘሎ እታ ጌጋ ክገብርዋ ፀገም የብሉ መማዕንቲ ቀፅዒኻዮም ፅባሕካ እታ ጌጋ ክደግምዋ ትሪኦም ኢኻ ማለት እዩ ስለዚ መብዛሕትኡ ግዜ መቕፃዕቲ يفرحهم فرحنا كحضري إمبر نتبهري نخيدوغ موي كان تقصعهم زلها سلازي تمقصعاتهم explain كله له قلت الله مالك تقصعك زول له مهنيات
እዚ ስለ ዝገበርካ እዚ ባህር እዚ ከዓ ካልኣይ ግዜ ከይድ ደግሞ ኢልካ ወላ ድሕሪ መቕፃዕቲ እውን ክንግሮም ኣለካ መቕፃዕቲ ካብ ውልድካ ዝፈለየካ ክኸውን የብሉን ክፍተት ዝፈጥር ክኸውን የብሉን እቲ መቕፃዕቲ ንዓኻሲ ከም ጨካን ወላዲ ክርእዩካ የብሎምን ኣብ ውሽጦም ወይ ቅምታ ክሕድሩ የብሎምን ኣብ ውሽጦም ስለዚ ፍቕሪ ክተሪኦም ኣለካ እቲ ፍቕሪስ ኣቦቱ ኣሎ ክትብሎም ኣለካ ማለት ንምንታይ እዩ እንትቆፅዖ ዘለካ ነቲ ባህሪ ኢኻ ትቆፅዖ ዘለካ ነቲ ሕማቕ ባህሪ ዳ እምበር ንዖም ኣይኮንኩን ትቆፅዖም ዘለካ ሓምሳ ስለዚ መግለፂ ንሕና ብዙሕ ኢና ንፅገም ኣይ ስቲል ላቭ ዩ ስቲል የፍቅረካ እዩ ወለደ ኢኻ ዝቐፅዓካ ዘለኹ ምክንያት እታ ባህሪ እዚኣ ስለ ዘይፈትኹ እያ ነፂልካ ክትውፅእ ኣለካ ነታ ባህሪ ምክንያቱ ኢልካ ትቆፅዖም ዘለካ ንዖም ትቆፅዖም ዘለካ ስለ ዝመስሎም እንታይ ይገብሩ ኣብ ውሽጦም ብዙሕ የዋህልሎ መፍቲ ንእስነት ግዜ ሽዑ እንታይ ይኾኑ ንእስነት ምስ መፅዕ ዕድል ስለ ዘለዎም ረበል ይኾኑ ናብ ረበል ቅየር ማለት እዩ ይሃድሙ ውሽ ቂምታ ሒዞም ኣለዉ ነዊሕ ዓመታት ኣብ ውሽጦም ማለት እዩ ስለዚ ክትጥንቀቕ ኣለካ ምስ ፍቕሪ ክተሰንዩ ኣለካ መቕፃዕቲ ሓዋርያ ጳውሎስ ዝብለና እውን ደም ፕሮቮክ ደምና ብኣንገር ዝብለና ንዓዩ ፍቕሪስ ክህሉ ኣሎ እቲ ባታዊ ናይ ደ ሓልዮት ማለት እዩ ካሊእ መቕፃዕቲ መፍልሒ ሽግር እዩ ኢልካ ኢኻ ትምህሮም ዘለካ መቕፃዕቲ መፍትሒ ሽግር እዩ ስለዚ ሓደ ነገር ድሕን በዲልካ ምህራም መፍትሒ እዩ ኦኬ እዚኣ ሒዙ እዩ ክኸይድ ኣብታ ቤት ትምህርቲ ሽግር ከጓንፎ ከሎ እንታይ ክገብር ክበኣስ እዩ ክሃርም እዩ ምክንያቱ ኣብ ገዛ እንስሳይ ተማሂርዋ መፅእ ሓደ ነገር ተተፈጢሩ ሽግር ተጌርካ ትህረም ኣለካ ኢልካ ኢኻ ትነግሮ ዘለካ ኣብ ገዛ ኣብ ደገ ምስ ከደ መፍትሒ ሽግር እንታይ እዩ ዘረባ ኣይኮነን ትንዒ ክብል ክትሃራረም እዩ ማለት እዩ ኣብዚ ዓዲ ከዓ እቲ ምትህራም ናይ ባዕሉ ዝኾነ ሳዕቤናት ኣለዎ ማለት እዩ ብዙሕ ነገራት ከምፃልካ ክእል እዩ ስለዚ እንታይ ኢኻ ትምህሮም ዘለካ እውን ክትፈልጥ ክትኽእል ኣለካ እዚታት ሳዕቤናት ከም ዘለዎ ማለት እዩ ስለዚ ኣራምን መሃርን ኣገባብ ኣቃፃፅዓ እንታይ እዩ እንታይ ደኣ እሞ ክንገብር ኣለና ክንቆፅዑ ሕጂ እቲ መጀመርታ ኩልና ንፈልጣ ታይም ኣውት ኣላ ታይም ኣውት ዘይፈልጥ ኣሎ ታይም ኣውት ኣብቲ ቁልዕነቶም ግዜ ምናልባት ንቁሩብ ግዜ ክሰርሕ ትኽእል እያ ሓደ ግዜ ታይም ኣውት ኢልካዮም ናብ መደቀሲኦም ከይዶም ኣብቲ መደቀሲኦም ኣይፓድ ኣለዎም ላፕታፕ ኣለዎ ዝበለፀ ኮይ ዝበለፀ ይንዓማው ማለት እዩ ታይም ኣውት እዮም ዘሎ መቕፃዕቲ እዮም ዘሎ ግን ዝበለፀ ኣብቲ ውሽጢስ ዝበለፀ ፀንሖም ማለት እዩ ስለዚ ክትገብሮ ከለካ እቲ ታይም ኣውት ክትፈልዮም ኢኻ ትደሊ ዘለካ ካብቲ ደስ ዝብሎም ነገር ክትፈልዮም ኣለካ ተኸኢልካ እውን ንኣብነት ካልኦት ቆልዓት ፕሪቪሌጅ ኣለዎ መፃወቱ ኣለዎ ፀዋታ ኣሎ እቲ ቆልዓ ግን ኣብዚኣ ድሕን ኮይኑ ይሪኦ ኣሎ ኮይኑ ንሳይ ኣታ መቕፃዕቲ ካብታ ዝደልዮ ነገር ትፈልዮ ኣለካ ስለዚ ክሪኣ እውን ኣለዎ ስለዚ ካሊእ ፀዋታ ኣሎ ፕሪቪሌጅ ኣለዎ ንስኻ ግን ስለ ዝበደልካ ተፀጊዕካ ኣለካ ኣብዚኣ ማለት እዩ ሕጂ ታይም ኣውት ንቁሩብ ግዜ ክሰርሕ ይኽእል እስካ 4-5 ዓመት ዘሎ ማለት እዩ በብዕድሚኦም ከዓ ከይነውሐ ማለት እዩ ወዲ 1 ዓመት ኮይኑ 1 ደቂቕ 2 ዓመት ኮይኑ 2 ደቂቕ 3 ዓመት ኮይኑ 3 ደቂቕ ከይነውሐ ማለት እዩ ክትገብሮ ትኽእል ኢኻ እቲ ዝሓሸ ኣማራፂ ግን እዚ ኔጌቲቭ ሬንፎርስመንት እዩ እዚ እንታይ እዩ ምናልባት ሕጂ ንኣብነት ብዘይ በልቲ ድሕን መኪና ዘዊርኩም እንታይ ድምፂ መፃኩም ማለት እዩ ዝኾነ ድምፂ ኣሎ ዝርብሸካ ምሽ ነቲ ዝርብሸካ ነገር ክትህድእ እንታይ ክትገብር ኣለካ ካብ በልቲ ክትገብር ኣለካ ኔጌቲቭ ሬንፎርስመንት ማለት ትዘድለየካ ደስ ዝብለካ ነገር ምሕዳግ ማለት እዩ ንግዚኡ ምሕዳግ ማለት እዩ ቴሌቪዥን ድዮም ዝፈትው ቴሌቪዥን ትሕድጎም ናይ ቴሌቪዥን ግዜ ድሕና ኣለዎም ናይ ስክሪን ግዜ ድሕና ኣለዎም ንዓ ትሕድጎም ታ ደስ ትብሎም ነገር ነፍሲ ወከፍ ቀልዓ ከዓ ዝተፈላለየ ቴንደንስ ስለ ዘሎ ክተፅንዖም ኣለካ ሕጂ ከቢድ ትገብሮ እንታይ እዩ ቁልጡፍ ክትኸውን ኣለካ ቀልጢፍካ ናይቶም ቆልዑት ባህሪ ድሌቶምን እንታይ እዮም ዝፈትው ኩሉ ክተፅንዖ ክትእል ኣለካ ማለት እዩ ምስ ኣፅናዓኻ ኣፕላይ ትገብራ ንሳ ኮንሲስተንስ ክህልወካ ኣለዎ ሓደ መዓልቲ ጌርካ እቲ ካልእ መዓልቲ ትገድፎ ኮይንካ ወይ ፈኪርካ ጥራይ ከርእየካ ኢልካ ከምዚ ክገብር ኢልካ ድሕን ተፍርሶ ኮይንካ ይሰርሕን እዩ እንተ ደኣኒ ብዕላማ ፅባሕ ፍርቂ ሰዓት ኣላትካ ናይ ስክሪን ታይም ግራውንድድ ኮይንካ እያ ኣይትሪእያን ኢኻ ተልካዮ እንተ ጌርካያ ክትሕሞ እያ ንመዓልቲ ክሳብ ክገብር ክውዕል እዩ ክትሕሞ እያ እታ ባህሪ ሕማቕ ዝገበራ ክእርማ ተኽእሎታት ብዙሕ ኣሎ ይመሃር ኣሎ ማለት እዩ ስለዚ እዚ ኔጌቲቭ ሬንፎርስመንት ስጋብ እቲ ዳሕራይ ዕድሚኦም እውን ስጋብ ወላ ኣዶለሰንት ስጋብ ዝበፅሑ ትጥቀመሉ ትኽእል ስልቲ እዩ ብዙሕ ግዜ ከዓ ይሰርሕ እዩ ኣድማዒ ነገር እዩ ማለት እዩ ስለዚ ይመሃሩ ኣለዉ ሓደ ባሕሪ ሕማቕ ምስ ገበሩ ኮንሲኮንስ ኣሎ ኣብ ሂወትካ እንታይ እዩ ኣብ ስራሕኩም ኣሎ ኣብ ናብራኹም ኣሎ ኣብ ትምህርትኩም ኣሎ ምክንያቱ ሓደ ነገር ተጋጊኻ ናታ ሳዕቤን
ኣላ ንሳኻ ትምሮም ዘለኻ ሳዕቤን ንዝኾነ ነገር ሳዕቤን ኣለዎ ስራሕ ተበኺርካ ሰጉኻ እዮም ዝኾነ ነገር ኮንሲኮንስ ከም ዘለዎ ይርድኦም ኣሎ ሞ ድሕሪና ዓበይ ክኸዱ ከለውን እቲ ሕጊ ክክተሉ ናይ ዝዓዲ ሕጊ ማለት እዩ ናይ ስራሕ ሕጊ ክክተሉ ይረድኦም ማለት እዩ ስለዚ ብተኻለና መጠን እዚ ኔጌቲቭ ሬንፎርስመንት ክንጥቀመሉ ኣለና ብብዝሒ ማለት እዩ ግን ምናልባት እንታይ ይሓትት ናይቲ ቆልዓ ዝምባሌ ድሌት እንታይ ደስ ዝብሎ ንኣብነት ቴሌቭዥን ምርኣይ ዘይፈቱ ድሕን ኮይኑ ቴሌቭዥን ድሕን ከልኪልካዮ ኣድማዕ ኣይከውንን እዩ ካብ ሓደ ነገር ከልኪልካዮ ኣብቲ ውሽጢ ከዓኒ ካሊእ ድሕን ተቐርበሉ ኮይንካ ኢፌክቲቭ ኣይኮነን ስለዚ ንኣብነት እዚኣ ናይ ስክሪን ታይም ኣፅንዕ ተልካዮ ምናልባት ፍሪ ታይም ዝነበረቶ ከፅናዓላ ድሕን ኮይኑ ከንብበላ ድሕን ኮይኑ ክትሕመያ ስለዚ እንታይ ሓትት ቁርብ ክሪኤቲቪቲ ሓትት ማለት እዩ መዓልታዊ ዝኾነ ናይቶም ዝምባሌታትን ድሌታቶም ፈሊጥካስ ክሪኤቲቪቲ ሓትት ማለት እዩ እዚ ኣሉታዊ ስምዒት ሕልፍ ክብለ ዝተቆጠዐ ባዝ ዝተገልፀ ቁጣዓ ኣግሬሽን ኣብ 2 ዓመት ዘርእይዎ ባህሪ እዩ እንታይ እዩ ንሓደ ነገር ዝደልይዎ ብክስታይ ክረኽብዎ ይደልዩ ምስ ግዜና ከመይ ኣለና ማማሸዋል ኣለና ዶ ዋላስ ድሕሪ ክንቆፅሎ ቁሩብ ክንሕዘኩም ኢና ክንቅፅል ኢና ስለምንታይ ፒሳና ዶንግ እዩ ስለዚ ሓደ ፍርቂ ሰዓት ክንቅፅል ኢና እንድሕር ደኺምኩም ግን ኣብዚኣ ከለኹም ሓፍሓፍ በሉ ሓፍ ደኽነብሎ ኦኬ እሞ ሓን ፒሳ ዶንግ ኣሎ ፅቡቕ ንቐፅል ኣግሬሽን ባህሪ ኣብ 2 ዓመት ዘርእይዎ እዩ ንሓደ ነገር ደልዮም ንሓደ ነገር ክረኽቡ ዘርእይዎ ባህሪ እዮም ማለት እዩ እቲ ካልኣይ ዝምድናዊ ቁጣዓ ሪሌሽናል ኣግሬሽን እዚ ምናልባት ዝጠቕሶ ዘለኹ ነቲ ቡሊን ዳሕራይ ዝመፅእ ምድንዳን መሰረት ዘትሕዝ እዩ ማለት እዩ ሪሌሽናል ኣግሬሽን ከዓኒ ቨርባል ቃላት ስም ዝኾነ ቃላት ይጥቀሙ ማለት እዩ ነቲ ናይቲ ሰብ ነፍሰ ተኣማንነት ንምውቃዕ ማለት እዩ ስለዚ እዚ መብዛሕትኡ ግዜ ኣብ ሚድል ስኩል ገለ ደቂ ኣንስትዮ ንጥቀማሉ ሪሌሽናል ኣግሬሽን ማለት እዩ ሩመርስ ምዝርጋሕ ሕማቕ ቃላት ምዝራብ እዚታት ንኣብነት ረጓት ስለ ዝኾነት ምስኣ ክፃወታ ኣይደልን እየ ዝብሉ ሃሳይ ዝኾኑ ቃላት ይጥቀማ ብፍላይ ደቂ ኣንስትዮ ማለት እዩ እቲ ፍዳዊ ቁጣዓ ከዓ ሕነ ምፍዳይ ማለት እዩ ሓደ ሰብ ተሃሪምካስ ተሃርሞ ኣለካ ግብረ መልሲ መሃብ ማለት እዩ ስለዚ እዚ ኔጌቲቭ ኣሉታዊ ስምዒታት እዩ እዚ ምስ ቡሊን እዩ ዝተሓዝ ሕጂ ቡሊን ማለት ምድንዳን እየ ወሲድ እታ ትግርኛ እንታይ ትገልፃ ድያ ምድንዳን እዋ ሕጂ ኣብ ዓድና ምድንዳን ዕቢድና እዩ ምድንዳን ዘሎ እዩ ኣብ ኩሉ እዩ ዘሎ ኣብ ዓድና እቲ ፅቡቕ ነገር ተደንዲኑ ቆልዓስ ንኣነ ስጋብ ዝፈልጦ ነብሱ ዝቐተለ ሰሚዐ ይፈልጥን ኣብዚ ግን ማእለያ ዘይብሉ ነገራት እዩ ዝመፅእ ዘሎ ማለት እዩ ብጣዕሚ ሓደገኛ ዝኾነ ምዕባለ እዩ እዚ ምድንዳን ሕጂ ምድንዳን ከምዚ ቆልዑሲ ሓመዶም ይዕረቆም ኢልና ሲልና ንሓልፎ ነገር ኣይኮነን ሓደ ቆልዓ መፅዩሲ ሓደ ከምዚ ኢልን ኢሉ ተተዛሪብካ ሲረስ ትወሰለካ ምክንያቱ እዚ ዓዲ እዚ ሕማቕ እዩ ሴንሲቲቪቲ ኣሎ እቶም ቆልዑት እውን እቲ ፅንዓቶም እቲ ሬዚለንት ከምዚ ከማና ኣይኮኑ ኣይፀዋወርን እዮም ረቀቕቲ እዮም ስለዚ እንታይ እዮም ዝኾኑ ኣብ መወዳእታ ብዙሓት መንእሰያት ነፍሶም ዝቐትሉሉን ኣብ ሕማቕ ነገራት ዝኣትሉን ትምህርቲ ዘቋርፁሉን እቲ ናቶም ነፍሰ ተኣማንነትካ ባይታ ዝዘብጠሉን ኩነታት ዝፈጥር እዩ ሕጂ ብኣጋኡ ወይ ከዓ ብጋንኡ ከተድለልዮ ክትኽእል ኣለካ ቡሊን ወይ ከዓኒ እዚ ምድንዳን ኣብ ሳይበር እውን ይኸይድ እዩ ወይ ከዓኒ ኣብ ኢንተርኔት እውን ይኸይድ ይቕፅል እዩ ማለት እዩ ኣብዚ ኣካላዊ ጥራይ ኣይኮነን ወይ ኣብ ኣውቶቡስ ወይ ኣብ ቤት ትምህርቲ ጥራይ ተሓፂሩ ዝተርፍ ነገር ኣይኮነን ንሳይበር ይኣቱ ስለዚ እንታይ እዩ እቲ ንዓኻ ታርጌት ትገበረካ ሰብ ናትካ ሕማቕ ነገር ኣብቲ ፌስቡክ ድዩ ትዊተር ድዩ ስናፕቻት ድዩ ፖስት ብምግባር ማለት እዩ ሽምካ የፀልሞ ማለት እዩ ብፍላይ ኣብ ንእስነት ዕድመ ብጣዕሚ ሓደገኛ እዩ እዚ ስለዚ ነቂሕና ክንከታተሎ ኣለና ማለት እዩ ስለዚ ምድንዳን ምናልባት ብሕብሪ ቆርበኦም ድዩ ቆርበቶም ድዩ ብባህሪኦም ድዩ ዝኾነ ምርኩስ ገይሮም ሶፍት ታርጌትት ኣለዉ ቆልዑት ካሲ ሶፍት ታርጌት ክኾኑ ይኽእሉ እዮም ብዝተፈላለየ ምክንያት ይጅምርዎ ብንእሽተይ ንዓበየ ዝኸይድ ነገር ማለት እዩ ኣይዞሌሽን ካብ ኣዕርኽቶም ይፈልይዎም ሓደ ቆልዓ ናይ ምድንዳን እንተኮይኑ ነፍሰ ተኣማንነቱ ተወቂዑ ትምህርቲ ክፀልእ ይጅምር ግዳይ ናይ ጭንቀትን ካልእ ናይ ስነ ኣእምሮ ይኸውን ማለት እዩ ሕጂ ከም ወለዲ እንታይ ኢና ክንገብር ዘለና እዩ
ሓደ መስተውዓልቲ ክንኾን ኣለና እንታይ እዩ ደቅና ክመፁ ከለዉ ካብ ቤት ትምህርቲ እንታይ ኢና ንሓቶም እንታይ ኢና ንብሎም መዓልትኩም ከመይ ውዒሉ መብዛሕትኡ ግዜ ቆልዑ እንታይ ይምልሱ ድሕን ኢልኩም ጉድ ፋይን ሓንቲ ቃልያ ስልችዎም እያ ከመን መዓልቲ ተሓቶም ሕቶ ዘሰይሚ ከመይ ውዒልካ ትምህርቲ ተልካዮም ፋይን ተወዲያ ኣይገልፁን እዮም ሕጂ እቲ ምልክታት ክንሪኦ ኣለና ማለት እዩ ምልክታት እንታይ እዩ መብዛሕቲ ግዜ ሳድነስ ዝን ዝብሉ ድሕን ኮይኖም መፅኦም ካብ ቤት ትምህርቲ ብዘይ ምክንያት ማለት እዩ ብዘይ ዝኾነ ምክንያት ዝን ዘብዝሑ ድሕን ኮይኖም ገለ ነገር ይኸይድ ኣሎ ብድሕሪት ማለት እዩ እቲ ቤት ትምህርቲ ቁጥዕ ዝብሉ ድሕን ኮይኖም ቁጣዓ ዘርእዩ ድሕን ኮይኖም ብንእሽተይ ብዘይ ደቂ ንጠቅምን ቁጥዕ ዝብሉ ድሕን ኮይኖም እቶም ቆልዑት ገለ ነገር ኮይኑ ኣሎ ኣብቲ ቤት ትምህርቲ ኣብ መወዳእታ እዚ እናተደመረ ምስ ከደ እንታይ እዮም ዝገብሩ ትምህርቲ ከይድኒ ይብልኻ ሄት ስኩል ይብልኻ ትምህርቲ ይፈትኒ ሕጂ እቲ ሱር ኣይፈለጥካያን ኣለኻ ንስኻ ንሳቶም ግን ኦልሬዲ ኣብቲ ቤት ትምህርቲ ግዳይ ናይ ዝምድንዳን ኮይኖም ኣለዉ ስለዚ እዚ ምልክታት እዚ እንተሪኢኻ ከተዛርቦም ኣፎም ስጋብ ዝኸፍቱ ኩሉ ነገር ክትገብር ኣለካ ኣብ ፕራይቬት ዲኻ ደገ ዲኻ ሒዝካዮም ክትኸይድ ሻሂና ሰተዩ ድዮም ክስታ ንኽነግሩኻ ብዙሕ ነገራት ክትገብር ኣለካ ታክስታይ ከውፅዋ ማለት እዩ ምስ ኣውፅዋ ዝኾነ ነገር እንፍቲ ሂቦምኻ ማለት እዩ ጫፍቲ ሂቦምኻ ግን ብዘይ ውዕል ሓደር ንመምህሮም ኢኻ ኢሜይል ክትፅሕፍ ዘለካ ሲረስ ትወስድ ኣለካ ቡሊን ኣብዛ ዓዲ ኣብ ቤት ትምህርቲ እውን ብዙሕ እዮም ዝቃለሱ ክቋፅሮ ማለት እዩ ስለዚ እቶም ቤት ትምህርቲ እውን እዚ ነገር እዚ ኣይፃወርዮም ኢንቶለራንስ የብሎም ሕጂ ነታ መምህር ከምዚ ቆልዓ ንወደይ ከምዚ ገይሩ ወይ ንጓለይ ከምዚ ገይሩ ይርብሽ ኣሎ ረኣዮ ተዓዘበዮ ወይ ተኸታተልዮ ትብላ ማለት ጀመርታ ማለት እዩ እታ መምህር ስጉምቲ ወሲዳ ሓደ ነገር ተዘይ ገይራ እቲ ባህሪኻ ቀፃሊ ድሕን ኮይኑ ደን ናብቲ ዝለዓለ ክትኸይድ ኣለካ እታ መምህር ክትፈትሖ ድሕን ዘይከኣለ ትሽግር ናብ ፕሪንሲፓል ተኣቱ ኣለካ ናብቲ ምሕዳር ማለት እዩ ተኸይልካ እውን ምናልባት እቶም ስድራ ናይቶም ድንድን ዘሎ ቆልዓ ተፈሊጥካዮም እውን ቴሌፎን ደው ኢልካ ምስኦም ምዝራብ እውን ኣድላይ እዩ ነቶም ቆልዑት ንምዕራቕ ማለት እዩ ስለዚ ብቐሊል ነገራት ርኢኻ እቶም ቆልዑስ ጋብ ትምህርቲ ዝፀልኡ ኣብቲ ናቶም ዲፕሬሽንን ካልእን ሽግራት ዝጋብ ዘምፁ ክፅበ የብልካ ናትካ ሓላፍነት እንታይ እዩ ቀልጢፍካ ሲግናላት ምስ ረኣኻ ንመምህር ምሕታት ነውሪ ይኮነን ኣብዛ ዓዲ ከምዚ ሰሚዐ ኣለኹ ከምዚ ዝብለን ኣሎ ወደይ እንታይ ይኸይዱ ኣሎ ኣብቲ ክላስኪ ተኽኢልካ እውን ኮንፈረንስ ፀዊዕኻ እውን ምስኣ ምዝርራብ የድሊ ማለት እዩ ንሳ ክትነግረካ ናታ ሸነኽ ማለት እዩ በዚ ከዓኒ ኣትሊስት ክትፈትሖ ትኽእል ኢኻ ኦፍኮርስ ምስኡ እዚ ፅንዓት ወይ ከዓ ሬዝለንት ክኾኑ እቶም ቆልዑት ክንምህሮም ኣለና ዝኸበደ ነገር እዩ ማለት እዩ ምክንያቱ ካብ ተመክሮ ሂወት ስለ ትመሃሮ እቲ ምፅናዕ ስለዚ ጎኒ እውን እንታይ ክንገብር ኣለና ነቶም ቆልዑት ፅዑናዓት ንክኾኑ ኣብ ሂወት ሲ ብዙሕ ነገር ከጓንፎም ምዃኑ ኣዌር ክኸብሩ ብቐሊል ከዓ ተነቀፍቲ ንኸይኮኑ ክንፅዕር ኣለና ስለዚ ክልቲኡ ብሓንሳብ ዝኸይድ እዩ በቲ ሕጋዊ ነገራት ክትገብር ኣለካ ክትከላኸሉም ኣለዎ እቲ ቤት ትምህርቲ ኻኒ ንከምዚ ዓይነት ከምዘይ ፀዋወር ትፈልጦ ኣለኻ ስለዚ እቶም ቆልዑት ከምዚ ቡሊን ትገብሩ ብፍላይ ኣብ ሚድል ስኩል ብዙሕ ዝረአዩ እዚ ብዙሕ ነገራት ዘምፅእ እዩ ማለት እዩ ክንጥንቀቐሉ ኣለና ማለት እዩ ልዕሊ ኩሉ ነፍሰና ተኣምነቶም ምውራድ ከይሳቀዩ ብፀሎት ናብ እግዚኣብሔር ብምቕራብ መዝሙር 139 መስተንክርን ድንቅን ጌርካ ፈጢርካ ኒኻ ማስዋካ እዩ እዚኣቶም ደቅኻስ ፍሉያት ናይ ኣምላኽ ምዃኖም ፅቡቃት ምዃኖም ብመልክዖም ክመፅዎም ይኽእሉ እዮም ብሕብሮም ክመፅዎም ይኽእሉ እዮም ብተፈላለዩ ነገራት ማለት እዩ ስለዝሳቶም ግን ኣብ ኣምላኽ ክቡራት ምዃኖም ደጋጊምካ ክትነግሮም ክትኽእል ኣለካ ማለት እዩ ብደገ ዲፋይንድ ክኾኑ የብሎምን ብዕሩኽቶም ዲፋይንድ ክኾኑ የብሎምን ስለዚ ቀፃሊ ዝኾነ ፀሎትን መፅሓፍ ቅዱስ ምንባብን እቲ ናቶም ነፍሰ ተኣማንነት ከዓ ክብ ከም ዝብል ክትገብር ከዓ ናትካ ሓላፍነት ይኸውን ማለት እዩ ስለዚ ማሕበራዊ ዕቤት እንታይ የማልእ ስጋ ፒሳ ዝመፅእ እዩ ማሕበራዊ ሂወት ክንብል ከለና ሶሻል ማለት እዩ ሓደ ቆልዓ ሶሻል ንክኸውን ዓርኪ ክገብር መሓዛ ክገብር እንታይ ክንገብር ኣለና መብዛሕቲ ግዜ ንደቅና መሓዙት ኣይንመርፀሎምን ኢና ወይ ዕሩኽ ኣይንመርፀሎምን ኢና ምክንያቱ ኣይሰርሕን ይኸሙ ጥራይ ባይታ ከተጣጥሕ ንስኻ ባይታ ክትፈጥረሎም ኢኻ ዘለካ እምበር ካብኡ ንላዕሊ መን እዮም ንመን መሓዛ ክመፁ ሲ ብዙሕ ክሳይ የብልካን ብዙሕ ማስ ሓደ ግዜ ሲ ካሊእ መሓዛ ሒዞም ክመፁ እዮም ካሊእ ዓርኪ ክሕዙ እዮም ኣብ ቤት ትምህርቲ ማለት እዩ ፍሬንድሺፕ እዩ ዝብሎ እዚኦም ንኣሽቱ እዮም ስጋ 11 ኢና ዘለና
ሕጂ ንሕና ብተኻእለና መጠን ሓደ ቆልዓ ዓርኪ የብሉ መሓዛ የብሉ እንተኮይኑ ስታይ ትገብር መፂ ነግረካ እዩ ምሽ I don't have any friend ብለካ እዩ ምሽ መሓዛ የብለይን ዓርኪ የብለይን ክብለካ ክእል እዩ እዚ ብሕታውነት ነገር ከትቆዖ ይኽእል እዩ ሓደ ቆልዓ ከምኡ እንተይልካ እንታይ ክትገብር ትኽእል ናቱ ኮንፊደንስ ድሓን ድሕን ኮይኑ ድሕን ብዙሕ ዘየሸግሮ ኮይኑ ፀገም የለን መሓዛ ዓርኪ ዘይምህላው ኣብቲ መብኣታዊ ትምህርትስ ብዙሕ ፀገማይ ከምፃ ኣሎን እዩ ስለዚ እቲ ናቱ ናብ ሰተኣማንነት ኮንፊደንሱ ህረም እንተሎ ግን ኣብ ሕቶ ይፀልኡን እዮም ንኣብነት ብለካ ማስ ኤቭሪባዲ ሄትስ ሚ ከምዚ ዝደጋግም ድሕን ኮይኑ ቆልዓ ግን ክጥንቀቕ ኣለካ ምክንያቱ እቲ ውሽጣዊ ነገሩ እዩ ዝህረም ዘሎ صباح نقول خانة أب depression كأتوي أب isolation كأتوي أب كله حمامات ناس نامر كأتوي مالتي سلزي تقول عاد إحنا عركي ولا محزاي ولا نحني لكامو confidence على بزح زي شجرة دحون كينو ولا محزات تزي جبر عرك تزي جبر تسقى يكون أبتعد ميز بالزول خوزي كتسألي complain جبر تخوينو كتسألي خالقت كلهم يسألون يوم إذا قالت الزخام من حس زوج دحون كينو جن بدع ما هتنك قالك مناتو already أنت يسمع زلوا كاليسا كم زي فتوه كم زي قربه يسمعوا له وشتو ስለዚህ እዚ ነገር እዚ ገና ብኣብኡ ከሎ እንታይ ክትገብር ትኽእል ኣብ ፕሌይግራውንድ ብምውሳድ ምስ ካልኦት ቆልዓት ንክፃወት ባይታ ከተጣጣሕ ኣለካ ኣብ ባርንስ ንወልዲ ቆልዑት ክመፁ ከሎ ኣብኡ ትወስዶም ኣለካ እቲ ሶሻላይዜሽን ሲ ብወፅ ደገ ወፂኻ ኢኻ ትመሃሮ እምበር ኣብ ገዛኻ ኮንካ ትመሃሮ ነገር ኣይኮነን ዓርኪ ምግባር ሲ ኣብ ደገ ወፂኻ ምስ ሰባት ምስ ተሓወስካ ኢኻ ዓርኪ ክትገብር ትኽእል ማለት እዩ ሕጂ ነቲ ናቶም ነብሰ ተኣማነት ብጣዕሚ ይትንክፎ እዩ ኣብዚ ሓደ ግዜ እንታይ እዩ ዕርክነት ኣብዚ ኤሌመንተሪ ስኩል ኮ ብዙሕ ኣይሸግረና ኣብ ሚድል ስኩልን ሃይ ስኩልን እዩ እዚ ዓብ ዝኸውን ምክንያቱ ምስትናትካ ክብርታት ወይ ከዓ ቫልዩ ምስትናትካ ስፒሪቹዋሊቲ ደይከይድ ቆልዑት መሓዙት ክሕዙ ክእሉ እዮም ዕርክ ክሕዙ ክእሉ እዮም እንታይ ትገብር ሽዑ እዩ ስለዳሕራይ ክንሪኦ ኢና ኣብ ግዜ ንእስነት እዩ ብጣዕሚ ኣሸጋሪ እዩ ዝሕቶ እዚ ማለት እዩ በር ኣብቲ ቆልዑት ከለዉ ደሓን እዮም ነቲ ናቶም ሶሻል ስኪል ንኽዓቢ ስለ ትደሊ ከመይ ገይሮም ዕርክነት ከመይ ገይሮም ይምስርቱ ከይዶም ሽሞም ነጊሮም ናይ ትውስእ ቆልዓ ወሲዶም ከመይ ገይሮም ኢኒሽት ይገብሩ ዕርክነት ስኪል እዩ ዕርክነት ምግባር ቀሊል ነገር ኣይኮነ ምክንያቱ ናይ እንካን ሃባን መድረክ ስለ ዝኾነ ማለት እዩ እንካን ሃባን ከመይ ኢልካ ትገብር ስምዒትካ ከመይ ኢልካ ትቋፀ እዚ ኩሉ ነገራት ወሳኒ እዩ ዓርኪ ንክትገብር ወይ መሓዛ ክንገብር ማለት እዩ ኮምፕሮማይዝ እዚ ኩሉ ክመሃርዎ ኣለዎ ማለት እዩ እዚ ንዳሕራይ ሂወቶም ስለ ዝጠቕሞም ካብ መጀመርታ ክትምህሮም ኣለካ ማሲ ንኣብነት ዓርክኻ ተኮይኑ ወይ መሓዝኻ ተኮይኑ ሓሊፍካ መሃብ ፅቡቅ ኣይኮነን ብድሕሪኡ ምዝራብ ሕማቅ ነገር ፅቡቅ ኣይኮነን እዚታት ክትምህሮም ኣለካ ዕርክነት እንታይ ምዃኑ ምክንያቱ ጠቕሞም እዩ ምሉእ ሂወቶም ግን ዝያዳ ዘሸግር እዚ ኣብ ሚድል ስኩልን ሃይ ስኩልን እዩ ዕርክነት ምክንያቱ ናይ ፒር ፕሬሸር ስለ ዘሎ ናይ መዘና ፀወጢ ስለ ዘሎ ማለት እዩ ስለዚ ርኢና ኣለና ዕርክነት ትምስረተሉ ባይታ እንታይ እዩ ፀወታ እዩ አንስትራክቸርድ ፕሌይ ማለት እዩ እንታይ መብዛሕትኡ ግዜ ዝዓዲ ናይ ፀወታ ግዜ የለን ካብ ትምህርቲ መፁ ሆምወርኮም ገብሩ ተኣከልታ ግዜ ድቃስ ፅባሕ ንጎ ካብታ ትምህርቲ ማለት እዩ እቲ ሪሰስ ታይም እያ ንስኻ ሊሚትድ እያ ኣብ ቤት ትምህርቲ ኢናፍ ግዜ የብሎምን ንፀወታ ሕጂ እዚ ከታልለና የብሉን ኣብ ቤት ትምህርቲስ ኢናፍ ግዜ ወይ ከዓ እኩል ግዜ ንፀወታ ኣለዎም ኢልና ክንሓስብ የብልና የብሎምን ግዜ የብሎምን ምክንያቱ በተሓሳስቦም እቲ ሲስተም ናይ ዝዓዲ ዝሰርሕ እንታይ እዩ ኣብ ኣካዳሚ ዝያዳ ግዜ ክፀቕጡ ኣብ ሳይንስ ማት ማለት እዩ እቲ ሪሰስ ታይም እንታይ እናገበርዎ መፅኦም ናሸርመምዎ እዮም መፅኦም ናቆረፅዎ እዮም መፅኦም ስለዚ መብዛሕትኡ ንመዓልቲ ዝውዕልዎ እንታይ ኣብ ትምህርቲ እዮም ዝውዕሉ እምበር ኣብ መፀወታ ኣይኮነን ሕጂ አንስትራክቸርድ ዝኾነ ናይ ፀወታ ግዜ ንሕና ኢና ክንፈጥረሎም ዘለና ንሕና ሓላፍነት እዩ ማለት እዩ ስለዚ ምስ ወፁ ፕሌይግራውንድ ምውሳድ ድዩ ምስ ካልኦት ቆልዑት ዝፃወትሉ ባይታ ምፍጣር ድዩ ከባቢኻ ከዓ ሴፍ ተኮይኑ ማሲ ብዙሕ ዘየሸግር ተኮይኑ ኣብ ውሕስ ዝኾነ ከባቢ ተኮይኑ ክትገድፎም ፅቡቅ እዩ ንሓለኻ ማለት እዩ ኦፍኮርስ ኣክሲደንትን ገለን ስለ ዘሎ ክትሕልዎም ኣለካ ግን ዘይተማእከለ ወይ ከዓ አንስትራክቸር ዝኾነ ናይ ፀወታ ግዜ እቲ ዝዓበየ ምክንያቱ ኔቸር ንባዕላ መምህር እያ ካብቲ ምስቶም ቆልዑት ሓቆፅቆፅ ትብሎ ነገራት ትመሃሮ ብዙሕ ነገር እዩ ኮንፍሊክት ሪዞሉሽን እንታይ እዩ ምስ ተባኢስካ ከመይ ኢልካ ክትዕረቕ እንካን ሃባ እንታይ ኢኻ ትብል እዚ ኩሉ ትምህርቲ ሲ ካብቲ ተፈጥሮ እዮም ዝረኽብዎ ሕጂ ንሕና ካብ ትምህርቲ ምስ መፀና ኣብ ዓድና ንፍኖ ማለት እዩ ምስቶም ደገዛትካ ሓኾት ክትብል እንታይ ካ ትመሃራው ብሰባት ከመይ ኢልካ ምሕዝነት ክትገብር ትኽእል ከመይ ኢልካ እንታይ ተበልካ ኢኻ ትበኣስ እዚ ኩሉ ነገራት ኢኻ ትመሃር ዘለካ ከይተረዳእካ ማለት እዩ
ሕጂ እዚታ ስለ ዘይረኽብዎ ንሕና ኢና ክንፈጥረሎም ዘለና ማለት እዩ ማሕበራዊ ህይወቶም ይድንፍዕ ዓቕሚ ፍልጠቶም ይዓቢ ነፍሳት ተኣምናቶም ከዓ ብኡ መጠን ክብ ይብል ስለዚ ነዚ አንስትራክቸር ዝኾነ ወይ ከዓ ዘይተማእከለ ናይ ፀወታ ግዜ ኮነ ኢልና ክንሰርሓሉ ዘለና ነገር እዩ ኮነ ኢልና ክንፈጥሮ ኣለና ባዕልና ክንወስዶም ኣለና ናብ ፕሌይግራውንድ ምናልባት ኣብዚ ዓዲ ከዓ እንታይ ኣሎ ከምዚ ናይ ኩዕሶ ፀወታ ዶ ናይ ባስኬትቦል ዶ እናበሉ ብገንዘብ ክገብርሉ ኦፍኮርስ ከምኡ ዓይነት ስትራክቸር ዝኾነ ነገራት ኣሎ ግን ንሱ እኹል ኣይኮነን ባህላ እዩ ሓደ ሒዝካዮም ሲልካ ዘወር ብል ምስ ኔቸር እውን ምሻሎ ፅምበላሊዕ ድኦም ክርእዩ እንታይ እዮም ውሕጅ ድኦም ክርእዩ ሓደ ግዜ ብርቂ ኾኖም ማለት እዩ ገዛ ተዓቢጦም ስለ ዝውዕሉ ሲ እቲ ተፈጥሮስ ብርቂ ይኾኖም ርእዮም መስሎ ዘይፈልጡ ማለት እዩ ኣነ ስእሊ ኣሎ ናይ ደቀይ ሪቨር ክወርድ ርእዮም ሞስ በቃ ብኢዶም ክሕዝዎ ገለምታት ኣደንጊፆም ንሕና ኣብ እንታይ ዓቢና ኣብ ጨፈቃ ኣብ ክስታያት ኣብ ገለ ማለት እዩ ስለዚ ባዕልኻ ተዘይጌርካዮ ኣብ ገዛ ተዓፂኻዮም ኣብታ ቤት ትምህርትኻ ኣብታ ቤት ትምህርቲ እያ ናይ ከምዚ ዓይነት ናይ ፀወታ ግዜ ይሓልፎም ኣሎ ዕድመኻ ሓንሳብ እዩ ዝሓልፈካ ምስ ሓለፈካ ሓሊፍካ እዩ ናይ ቁልዕነት ግዜ ከይሃብቶሙሉ ከይተምሃሩሉ ድሕን ሓሊፉ እዩ ጉቡዝ ምስ በሉ ከምኡታት ክፃወቱ ይክእሉም ስለዚ ባዕልና እዚ አንስትራክቸርድ ዝኾነ ወይ ከዓ ዘይምእኩል ናይ ፀወታ ግዜ ክንፈጥረሎም ክንኽእል ኣለና ኣይኖ ቢዚ ላይፍ እዩ ዘለና ኩልና ምናልባት ከምዚ ዓይነት ተኽእሎታት ኣሎ ዲልካ እውን ክትሓትት ትኽእል ኢኻ ግን ፃዕሪ ምግባር ከድልየና እዩ ዝብል ክስታይ ኣለኒ ከምዚ ኢሎም ክፃወቱ ኣለዎም ከምዚ ኢሎም ክዓብዩ ኣለዎም ቆልዑት ምዕዶን ወለዲ እዚ ሚዛኑ ዝሰሓተ ወቐሳ ብጣዕሚ ክንጥንቀቕ ኣለና ቃላትና ክንጥንቀቕ ኣለና ደዕበና ባህሊ ስለ ዘሎ ምፅራፍ ምውቃስ ምድሓኽ ብቓልካ ማለት እዩ ምህራ መሓይሽ ካብ መልሓስካ ካባኻ ቃላት ዝወፅእ ምክንያቱ ካብ ኣቦን ኣደን ዝወፅእ ቃል ንዕኦም መወዳእታ እዩ ሪፈረንስ የብሎምን ኣቦን ኣደን ሓደ ነገር ሕማቕ ተልካ ኢና ሓደ ቆልዓ ኣቦ ወይ ኣደ ሕማቕ ኢልዎ ተወዲኡ ሕማቕ እዩ ምክንያቱ ኣቦን ኣደን ንዑ ሞዴል እዮም ንዖም እዩ ዝጥምት ስለዚ እሶም ከምኡ ገይሮም ድሕን ዲፋይን ገይሮሞ እቲ ቆልዓ ኦልሬዲ ምሩምሩ ታዊኑ ኣሎ መሲክ ሒዝዎ ኣሎ እዚ ቃል እዚ ስለዚ ቃላትና ልዕሊ ዝኾነ ይኹን ማለት እዩ ክንጥንቀቕ ኣለና ካብ ኣፍና ዝወፅእ ቃል ክንጥንቀቕ ኣለና ኣይኖ ዳዕበየና ባህሊ ተመሊስካ ክትሓስቦ ከለካ ብጣዕሚ ገሊኡ ክደግሞ እውን ሕጂ ብጣዕሚ ዘሰክፍ ቃላት ናሰምዓኻ ተዓቢ ሕጂ ትንዕ ትብል ትኸውን ኢኻ መልሓስካ ወፅእ ከም ክርስቲያናት ክንጥንቀቕ ኣለና መልሓስና ክንገዝር ኣለና ግን ምስ ደቅና ክዕርቁና ከለዉ እዚ ነፍሰ ተኣማንነት ዝሃርም ቃላት ካብ መልሓስና ንኸይወፅእ ምስ ነፍስና ማሕላ ወይ ቃል ክንኣቱ ኣለና ምክንያቱ ቃል ይቐትል እዩ ክብል ከሎ ቃል ይቐትል እዩ ቀሊል ነገር ኣይኮነን ኣብ ርእሶም ምስ ተኣትወ ክተውፅኦ ይትኽእል ኢና ስለዚ በቲ ንስኻ ከዓኒ ዝገለፅካዮም ዝግለፁ ስለዚ ብተኻእለና መጠን ቃልና ክንሕሉ ኣለና ንዝኾነ ቀንጠመንጠና ኣሹ ነገራት ጌጋ ዝገብሮ ከዓኒ ወቐስቲ ንኹን ጌጋ ክገብሩ ግድን እዩ ጌጋ ናገብሩ እዮም ዝመሃሩ ቆልዑት ጌጋ ክገብሩ ከለዉ ንክመሃሩ እዮም ጌጋ ዝገብሩ ዘለዉ እምበር ኮነ ኢሎም ንዓና ክሕርቁና ኢሎም ኣይኮኑን ጣሳ ክሰብር ክእል እዩ ቆልዓ ንኣብነት ክሓፅብ የብለካ ጣሳ ኦኬ ሕጂ ከየባላሽወልካ ኢኻ ትሓስብሳ ድሕረይ እታ ጣሳ ምሕፃብ ጀሚሩ ሰብራ ቆልዓ እዩ ብቆደው ምስ ኣነ ንዓኻ በካ ጣሳ ማስ ከምኡ ዓይነት ዘረባ ክመፃካ ሽዑ ማለት እዩ እንታይ ኻ ክርዳእ ዘሎ ግን ብምስባሩ ተማሂሩ ኣሎ ብምፍታኑ ተማሂሩ ኣሎ ንስኻ ተዘይምሂርካዮ ኣብ ገዛ ከዓኒ ማንም ክምህሮ ኣይክእልን እዩ ኣብ ገዛ ኩኪን ተዘይምሂርካዮ ምስ ዓበይ እውን ኣይክገብራን እዩ ዓራቶ ምንፃፍ ተዘይምሂርካዮ ምስ ዓበይ እውን ካሌጅ ምስ ከለ እውን ኣይገብራን እዩ ሕጂ ኩላ ነገር ዝመሃር ኣብታ ገዛ ድሕን ኮይኑ ዕድል ክትቦም ኣለካ ናብ ወቐሳ ጎይ የብልካ ብተኻለካ መጠን ዕድል ክትቦም ኣለካ ስለዚ እዚ ኣሉታዊ ዝኾነ ወቐሳ ክንጥንቀቐሉ ኣለና